ሻሎም ሻሎም ቅዱሳን ባድሓን መጻኹም ሎሚ ድማ ምሳሽር ሓወይ መጽእና ኣለና እግዚኣብሔር ኣምላኽ ረዲእና ባድሓን መጻኹም ንስኹም ድማ ክሳብ መወዳእታ ምሳና ክቶምሲ ድማ ዕድሜናይ ኣሸር ሓወይ ንእሽተይ ፀሎት ክፅልሞ ሓፃር ፀሎት ድሕሪ ሽዑ ናብቲ ሕቶታትና ክንሓልፍ ኢና ማለት እዩ
ጎይታ ነመስግነካ ኣሎና ንባርኸካ ኣሎና ስለዚ መዓልቲ እዚ ኣዝና ነመስግነካ ምስ ሓወይ ጎይታ ምሕረትካ ስለ ዝበዝሓልና ኣብ ዘለና ሞ ንዓኻ ክብሪ ንህብ ኣሎና እዚ ምሸት እዚ ንዓኻ ሕሊፍና ንህበካ ኣሎና ኩሉ እንዛረቦ ጎይታ ንክብርካ ክኾነልና ብሽም የሱስ ክርስቶስ ናባኻ ንፅሊ እግዚኣብሄር ኣቦ ንህዝብካ ንስኻ ክትበፅሕ ተፀናንዕ ክተበርትዕ ኣእምሮ ክትህብ ብርሃን ክትህብ እግዚኣብሄር ኣቦይ ምኽርካ እግዚኣብሄር ኣቦይ ኣብ ልቢ ኩሎም ቅዱሳንካ እግዚኣብሄር ኣቦ ካኣቱ ብሽም የሱስ ናባኻ ንፅሊ ኩሉ ክብሪ ንዓኻ ንበይንካ ይኹን ብሽም የሱስ ክርስቶስ ኣሜን። እግዚኣብሄር ይባረኽ። እምበኣር ሎሚ እውን ቅዱሳን መፂና ዘለና ኣብቲ ዓንቀፅ 11 ኣብተን ከተማዊ ኤክለሽያታት ኣምላኽ እቲ መለኮታዊ ስርዓታት ዝዝውተሩ ኢና ሒዝና ዘለና ሳልሳይ መዓልትና ኢ ሎሚ ማለት ሳልሳይ ቀዳም ምስ ኣሸር ሓወይ መፂና ኣለና ሸርበልዎ ኩሉ ሰብመታን ክበፅሖ ኩሉ ሰብመታን ክመሃር ብሸር ተሓባብርና ይኹን በረኸትኩኑ ኣሸር ሓወይ ብቐጥታ ናብቲ ሕቶ ክሓልፍ እየ ማለት እዩ። እግዚኣብሄር ይባረኽ። እታ ቀዳመይቲ ሕቶ ክሓተካ ኣሸር ሓወይ ኣብቲ መንግስታዊ ቁዋም ኣብ ዓንቀፅ 11 እቶም ኣብ ኩለን ከተማዊ ኤክለሽያታት ኣምላኽ ዝውተሩ ባዕተ ዓይነታት ስርዓታት መለኮታዊ ስርዓት ማይ ጥምቀት፣ መለኮታዊ ስርዓት ድራር ጎይታ፣ መለኮታዊ ስርዓት መውስቦ፣ መለኮታዊ ስርዓት ምግልባብ እዮም ይብል። ስለምንታይ እዩ ነዞም ኣርባዕተ ስርዓታት መለኮታዊ ከም ዝበልናዮም ዶ መገለፅካ ኣለና? ኣሸር ሓወይ ኣውፅኣቶ ኣላ መስለኒ ንፅበየ ኢና ሓንሳብ ክሳብ እሸር በልዎ ብሩኻት ኣሕዋተይ ክሳብ ዝመፅእ ክንፅበዮ ኢና ብሩኻት ኣሕዋተይ ጎይታ ክረዳኣና ኣብ ፀሎትኩም ከዓ እንዳፀለኹም ጎይታ ብኩሉ ክረዳኣና መታን የመን ሓወይ ኣውፅኣትካ ፀኒሓ ኣነ ክተታል ዋላ ንዓኻ ዘውፅኣትካ መሲልኒ ንዓይሲ ውፅኣትን ኣሸረ ሓራይ ፅቡቅ ማር ሶሪ ነነ ፀገማ ኣይኮነን እምበኣር ቀፅል የመን ሓወይ ናብቲ እሞ እታ ሕቶ ክደግመልከ ምክንያቱ ሰማዕ ኳን ቶታል ይሰም ተረዲን ኣሸር ሓወ ፀገማ ኣይኮነን ምስቲ ግዜና ኣድፊለ ሓተካ እግዚኣብሄር ይባረኽ። እምበኣር ክንቅፅል ኢና ብሩኻት ኣሕዋተይ ቁፅሪ ሓደ እንታይ እያ ትብል ኣብቲ መንግስታዊ ቁዋም ኣብ ዓንቀፅ 11 እቶም ኣብ ኩለን እተን ከተማዊ ኤክለሽያታት ኣምላኽ ዝውተሩ ባዕተ ዓይነታት ስርዓታት መለኮታዊ ስርዓት ማይ ጥምቀት፣ መለኮታዊ ስርዓት ድራር ጎይታ፣
ملكوتاو سرعات موصوبن ملكوتاو سرعات مغلوبابن يم يبل سلمنت اين زوم اربعه سرعات ملكوتاو خمس بلن يم دو مغلص قالنا اوكي بدعم صبو اقداسي تحتو من حوي مجمرتا السلام يبلوكم ناي فيسبوك تخاتاتلتي قاعد حن مصاخم ابزي كل جزي قدام قدام جاجاجي منا كم نزاربو زابزين نقربو زلنا مهرو منغستاوي تمرتي منغستاو تمرتي مالت كروسوس نغوسي كروسوس كم نغوس دما نغوساو زخونه تمرتي علو كروسوس كم نغوس منغستلاتو እታ መንግስቱ ድማ ቁዋም አለዋ ቁዋም ማለት በሙሉ ሓንቲ መንግስቲ ትንቀሳቀሰሉ ተዓየሉ ኣብኣ ዘለው ስታንዳርድስ ኣብኣ ዘለው መርሖታት ኣብኣ ዘለው ሕግታት ስርዓታት ኣካሂዳ ኩሉ ነገር ዝሓቆፈ ዘጠቃልል እዩ ስለዚ ብርግፅ ጎይታ ንጉስ እዩ መንግስቲ ኣላቶ መንግስታዊ ቁዋም ድማ ኣለዎ ሓድሽ ኪዳን እቲ ናይታ ሓዳሽ ናይ ሰማይ መንግስቲ ሓድሽ ቁዋም እዩ ሰማያዊ ቁዋም ስለዚ ኣብዚ ንምህሮ ትምህርቲ መንግስታዊ ብዛዕባ መንግስቲ ኣምላኽ ኣፍልጦ ዘይብልና ሰባት ብዛዕባ እታ መንግስቲ ክንፈልጥ ዘይንደሊ ሰባት እዚ ትምህርቲ እዚ ዘይክሰማማዓና ይኽእል እዩ ኣንድ ዊ ኣር ሶሪ ንሕና ነቲ ትምህርቲ ንሰባት ኢልና ኣይንልውጠን ኢና ሎም መዓልቲ እንጅምሮ ዘለና ኣርእስቲ ከዓ ብጣዕሚ ብፍላይ ኣብዛ ሕጂ ዘላ ክርስትና ክንፀግ ጀሚሩ ዘሎ ማለት እዩ ዝስጎግ ትምህርቲ ዝተፀግዐ ሰባት ዘፀግዕዎ ትምህርቲ እዘን ዘለዋ ምድሪ ክርስትና ማለት እዩ ዘሎ ቤተ እምነታት ዘፀግዖ ትምህርቲ ትምርትና ግን ከምቲ ንደጋግሞ ከምቲ ከም ቅዲ እቲ ናይቲ ንጉስ ትምህርቲ እዩ ስለዚ ከዓ መለኮታዊ ብከምዚ ምክንያት መለኮታዊ ንብሎ መለኮታዊ ትብል ቃል መፍትሕ እያ እዞም ስርዓታት እዚኣቶም ሰብ ዘመንጨዎም ሰብ ዝመሃዞም ባህሊ ሰብ ዝወለዶም ስርዓታት ፈፂሞም ኣይኮኑ እዞም ኣርባዕተ ማለት እዩ ኣይ ቲንክ ኣንቢብ ካየመ ካብቲ መጀመርታ መለኮታዊ ስርዓት ጥምቀት ማይ መለኮታዊ ስርዓት ቅራር ጎይታ መለኮታዊ ስርዓት መውስቦን መለኮታዊ ስርዓት ምጉልባብ ርእሲ ደቂ ኣንስትዮን ዝብል ኣምላኽ ዝመሃዞም ኣምላኽ ዘመንጨዎም እዮም ሰብ ዝመሃዞም ኣይኮኑ ንኣብነት ንውሰድ ሓደ ኢልና ስርዓት ማይ ጥምቀት ንውሰድ ስርዓት ማይ ጥምቀት ኣብ ብሉይ ኪዳን ዘመን ዝበሃል ማለት እዩ ኣብ ዝኾነ ኣይነበረ ፈፂሙ ኣይነበረ ኣብ ሓድሽ ኪዳን ዝፈለመ ኣብ ሓድሽ ኪዳን ዝጀመረ ኣምላኽ ዝፈለሞ ኣምላኻዊ ሰማያዊ ጥምቀት ዮሃንስ ካብ ኣምላኽ እዩ እዩ ዝብለና ጥምቀት ዮሃንስ ሰብ ዝመሃዞ ኣይኮነን ኣብ ሉቃስ ሸውዓተ እንድሕዳ መፅሓፍ ቅዱስ ኣብ ኢድካ ኣሎ ዩመንሓወይ ወይ ኣነ ከውፃ ኣሎ እሞ ኣንብበልና ሉቃስ ሸውዓተ ሳላሳ ኣንብበልና እሞ ተቐፀለ ሃረ ወንጌል ሉቃስ ሸውዓተ ቁፅሪ ሳላሳ ብስም ጎይታ የሱስ ክርስቶስ ከምብበየ ፈሪሳውያንን ፈለጥቲ ሕግን ግና ብ ኣይተጠምቁን እሞ ነታ ኣምላኽ ዝምኸረሎም ምኽሪ ንዓቕዎ እወ ፈሪሳውያንን ፈለጥቲ ሕግን ፈለጥቲ ሕጊ እዩ ዝብዘሎ ረአዮ ብዮሃንስ መጥምቕ ምጥማቕ ኣብዮም ኢማጅን ንጥምቀት ዮሃንስ ዝነፀግዎ ነይሮም ስለዚ እንታይ ኮይኖም ንዮሃንስ ኣይኮነን ነፂጎም ነታ ኣምላኽ ዝመኸረሎም ምኽሪ ንዓቕዎ ይብል ማለት እዩ ኣብ ክርስትና ሕጂ እውን ካብ ኣምላኽ ንዝኾነ ትምህርቲ ዝነዕቕዎ
ኣመንቲ ኢና ዝብሉ ቁፅሪ የብሎም ዝነፅግዎ ማለት ምኽሪ ኣምላኽ እዮም ግና ዝነፅጉ ስርዓት ኣምላኽ እዮም ዝነፅጉ ስርዓት ኣምላኽ እዮም ዝቃወሙ። ስለዚ ማይ ጥምቀት ሰብ ዝመሃዞ ኣይኮነን ምህዞ ሰብ ኣይኮነን ወይ ድማ ባህሊ ዘምፆ ኣይኮነን ስርዓት ኣምላኽ እዩ። መለኮታዊ ምንጭው ኣምላኽ ጥራይ እዩ። ልክዕ ከምኡ ስርዓት ድራር ጎይታ ዋላ እኳ ደቂ እስራኤል ካብ ግብፂ ምስ ወፁ በዓል ፋሲጋ ዝብል ካብ ግብፂ ዝወፅሉ ኣብ ዓመት እዮም ዝገብርዎ ደቂ እስራኤል ንበዓል ፋሲጋ የብዕሉ ተነበሩ። እዚ ስርዓት ድራር ጎይታ ግና ኣብ ዓመት ዝበዓል ኣይኮነን። ታይ ከለሺ ኣምላኽ ኣብ ከከቶም ክትእከብ ከላ ኣዘውቲራ ክትወስዶ ዘለዋ ፍሉይ ትርጉም ዘለዎ ፍሉይ መልእኽቲ ዘለዎ ፈፂሙ ኣብ ብሉይ ኪዳን ዘይነበረ ሓድሽ እዩ። ጎይታ ናይ የሱስ ክርስቶስ ኣብ መስቀል ንዝፈፀሞ ኣብ ሕሉፍ ማለት እዩ ዓብዪ ዕዮ ዘዘኻኽር ኣብ ሕሉፍ ማለት እዩ። ንሕጂ ድማ ብእምነት ነቲ ወይንን ነቲ ሕብስትን ክትወስድ ከለኻ ብእምነት ምስ ጎይታ ኣብ መስቀል ዝፈፀሞ ብሞትን ትንሳኤን ዝፈፀሞ ሓቂ ብእምነት እተሓብረሉ ጎይታ የሱስ ክርስቶስ ሓደ መዓልቲ ዳግም ከም ዝመፅእ ድማ ክሳዕ ግዜ ዳግም ምፅኣቱ ንሞቱ እትእውጀሉ ኣብታ ኣይከለሺ ኣምላኽ ዝዝውተር ዝግበር እዚ ኣምላኽ ጥራይ ምንጩ ዝኾነ ሰማያዊ መለኮታዊ ስርዓት እዩ። እሳልሳይ መውስቦ እዩ። ንመውስቦ ሰብኣይ መሃዞን ሰብኣይ መንጨወ ኣምላኽ ገና ውድቀት ከይመፀ ከሎ ውድቀት ሰብ ከይመፀ ከሎ ኣብ ዘፍጥረት ሓደን ክልተን ሰሪዕዎ ልክዕ ብኡ ድማ ምስኡ ዝኸይድ እዚ መለኮታዊ ስርዓት ምጉልባ ናኣተና ክንሪኦ ኢና። ስርዓት ሰባት ከም ዘይኮነ ባህሊ ሰባት ከም ዘይኮነ ሰባት ዝመሃዝዎ ከም ዘይኮነ ኣብታ ናይ ሓድሽ ኪዳን ኤከሌስያ ኣምላኽ ዝሰርዖ ብዓይነቱ ፍሉይን ሓድሽ ዝኾነ ስርዓት ከም ዝኾነ ክንርኢ ኢና። ስለዚ ብከምዚ መለኮታዊ ንብሎ። እግዚኣብሄር ይባርኽ። እምበኣር እታ ይባርኽካ ፅቡቅ መፈለምታ ሂብካና ኣለኻ። ቀፂለ ናብኣ ክሓልፈን ኣብታ ካልኦት ሕቶ ከምዚ ትብለና ተሕቶ ኣሸርሓ ወይ ሀ ብሓፈሻ ደቂ ሰባት ንምግልባብ ንምንታይ ዕላማ ይጥቀምሉ? ለ እዚ ኣብ ኩሉ ኣኼባታት እታ ከተማዊት ኤክሌሽያ ኣምላኽ ክሕሎ ዝግባእ መለኮታዊ ስርዓት ምግልባብ ከ እንታይ ፍሉይ ዕላማ ኣለዎ? ወይስ ከምቲ ናይ ኩሎም ደቂ ሰባት ዓይነት ዕላማ እዩ ዘለዎ ኣሸርሓ ወይ? ፅቡቅ። መጀመርታ ኣብ ብሉይ ኪዳን ገለ ጥቕስታት ከንብብ እየ ማለት ካብ መፅሓፍ ቅዱስ ብዛዕባ ምጉልባብ ከም ድሕረ ባይታ መታን ክኾነና ሽዑ ብቐጥታ ናብታ ሕቶካ ከኣት እየ። ካብ ብሉይ ኪዳን ካብ ዘፍጥረት 20 ብውሕዱ ካብቲ መፅሓፍ ቅዱስና 16 ትሒዝና ብዛዕባ ምጉልባብ ንረክብ። ንሳራ ድማ እንሆ ንሓውኪ 1000 ሲቃል ብሩር ይበይ ኣለኹ ንሓውኪ ዝብላ ዘሎ ንሰብኣያ እዩ ሓፍተ እያ ስለ ዝበለ እንሆ እዚ ኣብ ቅድሚ እቶም ምሳኺ ዘለዉ ኩሎም መጎልበቢ ዓይኒ ይኹንኪ ኣብ ቅድሚ ኩሉ እውን ተሰሚኺ በላ። ስለዚ ኣብዚ መጎልበቢ ዓይኒ ይኹንኪ ዝብል መጎልበቢ ዝብል ኣብ ጥንቲ ማለት እዩ ኣብ ዘመን በዓል ኣቦና ኣብርሃም ዝነበርዎ ኣብ ብሉይ ኪዳን ቅድሚ ብዙሕ ኣሽዓት ዓመታት እዚ መጎልበቢ ዝብል ከም ዝነበረ ንርኢ ማለት እዩ። ካሊእ ኣብ ዘፍጥረት 24:65 ነቲ ጉዝኡ ድማ እቲ ኣብ ሞሮር ክቕበለና ዝመፅእ ዘሎ እንታዋይ ሰብኣይ እዩ በለቶ ይብል። ኣብዚ ርብቃ እያ ንይስሐቅ ማለት እዩ ንዑ ሰበይቲ ትኸውን ንከምፃሉ ኣብርሃም ምስለኣኾ እቲ ጉዝኡ ከዓ ንሱ ጎይታይ እዩ በለ ሽዑ መጎልበቢ ኣወሲዳ ተጎልበበት ይብል ራእዩ መጎልበቢ ኣወሲዳ ተጎልበበት። እዚ መጎልበቢ ኣወሲዳ ተጎልበበት ዝብል ዘሎ ኣብ ልዕሊ ፀጉራ ትነዊሕ ፀጉራ ዝተጎልበበቶ ዝድረብ መጎልበቢ እዩ። መጎልበቢኣ ይብል እዛ ጓል ኣንስተይቲ እዚኣ እዛ ድንግል እዚኣ መጎልበቢ ነይርዋ
ከበይ እምጽያቶ እዚ ልምድ እዚ ካብቲ ዝነበረቶ ካብ ወለዳ ካብቲ ዝነበረቶ ሕብረተሰብ ስለዚ መጎልበቢ ዝብል ኣብዚ ኣብ ጥንቲ ከም ዝነበረ ንርኢ። ሳልሳይ ኣብዚ መፅሓፍ ዘፍጥረት እንታይ ይብል? ንሳ ከዓ እዚ ብዛዕባ ታማሃር እዩ። ሸላ ዓብዪ ክነሱ ሰበይቲ ክትከውን ከምዘይተዋሃበት ርአየት እሞ ክዳን ምብልውናኣ ኣምቢራ መጎልበቢ ተጎልቢባ ኣብ ጥቓ መገዲ ቲምናት ኣብ ዘላ ደገ ዕናይም ተቐመጠት ይብል። ፈንሲኣ ኸደት መጎልበቢ ኣምቢራ ድማ ክዳን ምብልውናኣ ተኸድነት ይብል ማለት እዩ። ስለዚ ኣብዚ እውን መጎልበቢ ዝብል ቃል ኣለና። መጎልበቢ ወሲድ ተጎልቢባ ይብል ማለት እዩ። መጎልበቢ ተጎልቢባ ድሓር ቅፅለቢሉ ድማ መጎልበቢኣ ኣምቢራ። ስለዚ እዚ መጎልበቢ እዚ ዝንበር ከም ዝኾነ ኣልዒልካ ድማ ዝግበር ከም ዝኾነ ኣብዚ ንፁር መልእኽቲ ኣለና። ካሊእ ኣብዚ ውልቂ 5:18 እቲ ካህነታ ሰበይቲ ኣብ ቅድሚ እግዚኣብሔር ደው ኣቢሉ ድማ ርእሲ እታ ሰበይቲ ይቕላዕ ይብል። ርእሲ እታ ሰበይቲ ይቕላዕ፣ ፀጉራ ይቕላዕ ኣይኮነን ዝብል ዘሎ፣ ርእሲ እታ ሰበይቲ ይቕላዕ። እታ ሰበይቲ ናብቲ ካህን ክትቀርብ ከላ ትጉልበብ ከም ዝነበረት የርእየና። ካሊእ ብዙሕ ኣለና። ኣብ ኢሳያስ 3:18 በታ መዓልቲ እቲኣ እግዚኣብሔር ንገጽ እምባር እግርን ንጥሉፍ መጎልበብን ንሳንቃ ድርን ክቕንጥጦ እዩ ይብል። ንጥሉፍ መጎልበብን ይብል። ኣብዚ ከዓ ዓይነት ናይቲ መጎልበቢ ጥሉፍ ከም ዝኾነ ጥሉፍ ዓይነት መጎልበቢ ከም ዘሎ ይነግረና። ኣብኡ ኣብቲ 19 ንኩትሻን ንትኩትሻ ኣምባር ኢድን መጎልበብን ይብል። ኣብኡ ኣብቲ 3:23 እውን ንመስትያትን ቅጭን ዓለባን ንጋማን መጎልበብን ክቕንጥጦ እዩ ይብል። ኣብ ኢሳያስ 47:2 እውን መጥሓን ሓዚ እሞ ሓሪ ጣሓኒ ጉልባብኪ ቅልዒ ይብል። ሕጂ ብዙሕ ጥቕስታት ኣሎ ኣብ ማህልየ ኣለና ማለት እዩ። ድሓር ኣብ ሓድሽ ኪዳን ከዓ ኣብዚ እንዳኣተና ክንከይድና ማለት እዩ ብዛዕባ ምጉልባብ እውን ሓድሽ ኪዳን ብሰፊሕ ይገልፅ እዩ። እምበኣር እዚ ተሓፈሻዊ ብዛዕባ ምጉልባብ ብሉይን ሓድሽ ኪዳንን ብሰፊሕ ከምዛረብ ሓድሽ ኪዳን ብፍላይ ምዕራፍ 11 ቆሮንጦስ ኣብዚ ነዘርእሲ ሒዝናያ ዘለና ብሰፊሕ እንዛረበሉ ብዛዕባ ምጉልባብ ኣብ 11:4 11:5 11:6 11:13 ወዘተ እንዳበለ ይዛረብ ማለት እዩ። እምበኣር መጎልበቢ ሰባት ኣብ ልዕሊ ፀጉሪ ርእሶም ዝገብርዎ እተፈላለየ ዝዓይነቱ ጨርቂ ክኸውን ይኽእል ወይ ዝተኣልመ ዝተጠልፈ ወዘተ ማለት እዩ። ሓፈሻዊ ስርዓት ምጉልባብ እምበኣር ኣብ ህዝብታት ኣብ ተፈላለዩ ህዝብታት ከም ዝነበረ ሓደ ካብ ዘፍጥረት ዝረኣናዮ ማለት እዩ። ከምኡ እውን ኣብ ታሪክ ኣብ ካሊእ ፅሑፋት ክንምርምር ከለና ኣብ ጥንቲ ዘመን ካብ ጥንቲ ዘመናት ሒዞም ሰባት መጎልበቢ ይጥቀሙ ከም ዝነበሩ ነንብብ ኢና። ንኣብነት ኣብ ጥንቲ ዘመን ዝጀመረ ማለት ኣብ 883 ክሳዕ 859 ቅድሚ ልደተ ክርስቶስ ጀሚሩ ዝፍለጥ ናይ ኣሹናሲር ፓል ካልኣይ ሓወልቲ ተባሂሉ ዝፅዋዕ ኣብ ርእሱ መጎልበቢ ዘለዎ ማለት እዩ ኒምሩድ ኣብ እተባሃለ ቦታ እተረኽበ ናይ ኣሸራውያን ንጉስ ስነ ቅርፂ ኣብ ናይ ዓባይ ብሪጣንያ ሙዚየም ኣብ ሎንደን ኣሎ። ካሊእ ኣብ ዘመን ግዝኣት እቲ ካብ 247 ክሳዕ 221 ቅድሚ ልደት ክርስቶስ ዝሃንግ ንጉስ ኩን ተባሂሉ ዝፅዋዕ ናይ ቻይና ኢምፓየር ማለት እዩ ንመፍለጥን መፍለይን እቶም ናይ ቻይና ኦፊሰራትን ተዋጋእትን ተባሂሉ ማለት እዩ ብጨርቂ እተሰርሐ መጎልበቢ ይጥቀሙ ከም ዝነበሩ ይገልፅ ማለት እዩ። እምበኣር እዚ ኩሉ እቶም ኣብ ጥንቲ መጎልበቢ ንዝተፈላለየ መገዲ ይጥቀሙ ከም ዝነበሩ ንርኢ ማለት እዩ።
ኣበገልግሎትን ዓይነትን መጎልበብ ክንመፅእ ከለና ሕጂ ናብታ ዝበልካያ ሕቶ ሰባት ዝጥቀምሉ ዓይነታት መጎልበቢ ከምዝረኣና ተፈላለየ እዩ። ንተፈላለየ ኣገልግሎት ድማ ይግበር ማለት እዩ። ኣብዚ ሓሙሽተ ኣብነታት ክጠቅስ እየ ንምንታይ ንምንታይ ይውዕል ከም ዝነበረ ሕጂ እውን ከም ዝውዕል ማለት እዩ። ቀዳማይ ኣብ ግዜ ቁሪ ወይ ድማ ኣብ ግዜ ሃሩር ሰባት ርእሶም ይጉልበቡ እዮም፣ ካሊእ መጎልበብ ይጥቀሙ። ንኣብነት ኣብዚ ዓዲ ኣብ ግዜ ቁሪ ቆቢዕ ንጥቀም ማለት እዩ፣ ቆቢዕ መጎልበቢ ኣሎ። ኣብ ግዜ ፀሓይ እውን ፍላይ ደቂ ኣንስትዮ ወይ ድማ ማይ ክሃርም ከሎ መጎልበቢ ይጥቀማ ማለት። ስለዚ ኣብ ግዜ ሃሩር ወይ ድማ ኣብ ግዜ ቁሪ ሰባት ንርእሶም መጎልበቢ ይጥቀሙ። ስለዚ ነዚ ይውዕል። መበል ካልኣይ ኣብ ግዜ ሓዘን፣ ኣብ ግዜ ሓዘን እውን ሰባት መጎልበቢ ይጥቀሙ እዮም። ንኣብነት ኣብ መፅሓፍ ቅዱስ ብዛዕባ ዳዊት ኣበሰሎም ሰጊግዎ ዳዊት ምስ ሰቡ ኣብቲ በረኻ ክሃድም ከሎ ርእሱ ተጎልቢቡ እናበኸየ ይኸይድ ከም ዝነበረ ፅሑፍ ኣለና። ቀዳማይ ሳሙኤል 15:30 ከምዚ ይብል፣ ዳዊት ድማ በቲ መደየብ ደብረ ዘይት ደየበ፣ ክድይብ ከሎ ከዓ በኸየ፣ ንሱ ድማ ርእሱ ተጎልቢቡ ብዘይ ሳእኒ ይኸይድ ነበረ። እቲ ምስኡ ዝነበረ ኩሉ ህዝቢ ከዓ ነፍሲ ወከፍ ርእሱ ተጎልቢቡ ደየበ፣ እናበኸየ ድማ ደየበ ይብለን። ስለዚ ኣብዚ ብንፁር ርእሱ ተጎልቢቡ ርእሶም ተጎልቢቦም ይብለና ኣሎ ማለት እዩ። እናበኸየ ይብል ስለ ዘሎ ናይ ሓዘን ከም ዝኾነ እቲ ምጉልባብ ናይ ሕፍረት ከም ዝኾነ የርእየና ማለት እዩ። ካሊእ መበል ሳልሳይ ኣገልግሎት ንፖለቲካዊ ዕላማ ሰባት ንመጎልበብ ይጥቀምሉ ከም ዝነበሩ ንርኢ ማለት እዩ። ኣብዚ ከም ሓደ ኣብነት ምእንቲ እቲ ምእንቲ ፖለቲካዊ ምክንያታቱ ክብል ማለት እዩ ነቲ ናይ ሮም ልምዳዊ ወይ ድማ ትራዲሽናል ክብርታት ከስፋሕፍሖ ስለዝደለየ፣ ነቲ ፖለቲካዊ ዕላሙ ኢሉ ከስፋሕፍሖ ስለዝደለየ ቄሳር ኣውገስጦስ ኣብ ርእሱ መጎልበቢ ይገብር ነይሩ። መበረባዓይ ኣብቲ ላዕሊ ከም ዝጠቀስኮ ከምዚ ኣብ በዓል ቻይና ማለት እዩ ንመፍለጥን መለለይን እቶም ኦፊሰራትን እቶም ተዋጋእቲ ሰራዊትን ሰባት መጎልበቢ ይጥቀሙ ከም ዝነበሩ ድሮ ጠቂስና ኣለና። መበል ሓምሻይ ናይ መወዳእታን ንሃይማኖታዊ ወይ ከዓ ባህላዊ ዕላማታት ድማ ሰባት መጎልበቢ ይጥቀሙ ነይሮም፣ ሕጂ እውን ይጥቀሙ እዮም። ንኣብነት ኣብዚ ብዙሓት ኣብነታት ክንጠቅስ ንኽእል ኢና። ኣብ ኣይሁድ ኣብ ጁዳይዝም እንድሕር ዳኣ ኸይድና ኣብ ትሕቲ ሃላኻ ዝበሃል ናይ ኣይሁድ ሕጊ ማለት እዩ ብዛዕባ ግቡእ ዝኾነ ኣከዳድና ሰብኡትን ኣንስትን ይምህር ማለት እዩ። ብዙሓት እተመርዓዋ ናይ ኦርቶዶክስ ኣይሁድ ኣንስቲ ቲከል ወይ ድማ ሸማታ እተባህለ መንዲል ዓይነት ገይረን ንርእሰን ይጉልበባ። እቲ ታሊት ተባሂሉ ዝፅዋዕ ድማ እቶም ኣይሁዳውያን ሰብኡት ኣብ ግዜ ጸሎት ኣብ ርእሶም ዝገብርዎ እዩ። ካሊእ እቶም ኮሃኒም ወይ ድማ ካህናት ኣብ ግዜ እቲ ክህንነታዊ ናይ ባርኾት ኣገልግሎት ነዚ ይጉልበብዎ። ካሊእ ሮማውያን ካህናት ማለት እዩ ሃይማኖታዊ ኣገልግሎት ክፍፅሙ ከለው ከምዚ ጉልበቡ ታሪክ ይነግረና ማለት እዩ። ካሊእ ናይ ኦርቶዶክስ ፓትርያርክስ ናይ ኦርቶዶክስ ፓትርያርክስ ጥራይ ዘይኮነ ናይ ካቶሊክ ጳጳስ ናይ እምነት ናይ ካቶሊክ ጳጳስ ትሪኢኹሞ ኣሎ ኣብ ርእሱ ዝገብሮ ማለት እዩ። ናይ ካቶሊክ ናይ ኦርቶዶክስ ፓትርያርክ እውን ኣብ ርእሶም ዝገብርዎ ኣሎ ንርእሶም ዝጎልበብሉ ዝሽፈንሉ ማለት እዩ። ካሊእ ኣቕሽቲ ናይ ኦርቶዶክስ ዝጥምጠምዎ መጠምጠምያ ኣለዎም እቶም ካህናት ዝጥምጠምዎ መጠምጠምያ ማለት እዩ፣ ወይ ድማ ከምዚ ቆቢዕ ዝእትዎ ወይ ከዓ ዝጥምጠምዎ መጠምጠምያ ኣለዎ። ናይ ኦርቶዶክስ ደቂ ኣንስትዮ ኣንስቲ ኮታ ኩለን ክንብል ንኽእል ናይ ካቶሊክ እውን
ኣብቲ ጸሎት ክኣትዋ ከልዋ ርእሰን ብመጎልበቢ ይጉልበባ እየ። ክርስትያናት ደቂ ኣንስትዮ ካብ ጥንቲ ጀሚረን ኣብ ግዜ ኣምልኾ ርእሰን ከም ዝጉልበባ ሰፊሕ ታሪክ ኣለና ማለት እዩ። ካሊእ ኣብ እስልምና ሃይማኖት ክንመፅእ ከለና እቶም ሸኻት ወይ ድማ ኢማማት ኣብ ርእሶም ዝገብርዎ ዝእትውዎ ቆቢዕ ኣሎ። ከምዚ መጠምጠሚ መዓመም ይገብሩ ማለት እዩ። እተን ደቂ ኣንስትዮ እስልምና እውን ደገ ክወፃ ከለዋ ገሊአን ገፀን ከይተረፈ ይሽፈና፣ ገሊአን ድማ እዚ ፀጉረን ጥራይ ፅቡቅ ገይረን ዝሽፈናሉ መጎልበቢ ኣለወን። ካልእ ናይ መወዳእታ ኣብዚ ክንጠቕሶ ንኽእል ሲክ ዝበሃል ሃይማኖት ዝኽተሉ ሕብረተሰብ ኣብዚ ዓዲ ብዙሓት ኣለው። እቶም ሰብኡት ዝጉልበብዎ ኣብቲ ርእሶም ዝእትውዎ መጎልበብ ኣሎ። ከምዚ ናይ ቅሽቲ ዓይነት ዝመስል፣ ከምዚ ናይ እስላም ዝጉልበብዎ እቶም ኢማማት ዓይነት ዝመስል ማለት እዩ። እምበኣር እቲ ስርዓትን ልምድታትን ምጉልባብ ደቂ ተባዕትዮን ደቂ ኣንስትዮን ካብ ጥንቲ ዘመን ጀሚሩ እዘብ ላዕሊ ብከፊል ዝዳሰስናዮ ይመስል። እታ ካልአይቲ ኣብታ ለ ዝሓተትካ ንሕቶ እቲ ኣብታ ከተማዊት ኤክለሺ ኣምላኽ ዝዝውተር መጎልበብ ኸ ብዓይነቱ እቲ ትርጉሙን ትዕላምኡን ከምዚ ኣብ ላዕሊ ዝረኣናየ ድዩ ወይስ እተፈለየ እዩ ንዝብል እተፈለየ ዕላማ ኣለዎ ክንሪኦ ኢና። ግን ብኣ ሕፅር ኣቢለ ክምልሳ ተፈለየ ዕላማ ኣለዎ። እግዚኣብሄር ይባርኽ። ኣምላኽ ባርካ ኣሸርሓወይ። እግዚኣብሄር ባርኽ። ምስቲ ግዜና እምበኣር ብቐጥታ ናብታ ሳልሰይቲ እውን ክሕልፈካ ናብታ ሳልሰይቲ ሕቶ ሽዑ ኣብኣ ሰፊሕ ምስታ ዝተፈለየ ዕላማ ኣለዉ ድበልከ ኣስፍሕ ቢልካ ትገልፀልና ማለት እዩ። እግዚኣብሄር ይባርኽ። ምስ እዛ ናይ ካልአይቲ ሕቶ ኣለ እትተኣሳሰር ሕቶ ክሓተካ ስርዓት ምጉልባብ ደቂ ኣንስትዮ ኣብ ኩሉ ኣኼባታታ ኤክሌሽያዊት ኣምላኽ ናይ ቆሮንጦሳውያን ባህሊ ድዩ ወይስ ኣምላኽ ኣብ ኩሉ ኤክሌሽያታት ዝሰርዖ ሰማያዊ ስርዓት እዩ? ኣጅርሓዊ ነታ ሕቶ ዶ ክደግማ እወ ሓረ ክደግመልክዐ ምስ እዛ ናይ ካልአይቲ ሕቶ ለ እትተኣሳሰር ሕቶ ክሓተካ ስርዓት ምጉልባብ ደቂ ኣንስትዮ ኣብ ኩሉ ኣኼባታት እታ ከተማዊት ኤክሌሽያ ኣምላኽ ናይ ቆሮንጦሳውያን ባህሊ ድዩ ወይስ ኣምላኽ ኣብ ኩለን ኤክሌሽያታት ዝሰርዖ ሰማያዊ ስርዓት እዩ? በሪ ጉድ። ብጣዕሚ ፅበቅቲ እወ እንታይ እዩ ሕጂ ነዛ ሕቶ እዚኣ ብሰፊሕ ክንሪያ ኢና። እዚ ስርዓት ምጉልባብ ስለምንታይ ገለገለ ሰባት ገለገለ መምሃራን ብዝመሃርዎ ጉጉይ ትምህርቲ ብዙሓት ኣመንቲ ከምዘይጉልበባ ካብ ዝጥቀምሉ ሓደ ዘይተፈተሸ ዘይተመርመረ ዘረባታት ይንሱ ድማ ናይ ቆሮንጦሳውያን ባህሊ እዩ። በቃ ምጉልባብ ኣብ ቀዳማይ ቆሮንጦስ ምዕራፍ 11 ካብ 1 ስጋ 16 ጳውሎስ ተዛሪብሉ ዘሎ ስርዓት ምጉልባብ ሰብኣዊ እዩ፣ ናይ ቆሮንጦሳውያን ባህሊ እዩ፣ ኣምላኻዊ ኣይኮነን፣ መለኮታዊ ኣይኮነን ዝብል እዚ ስነ መጎተ እዚ ግን ሓሶት እዩ። ንብዙሓት ዘስሓተ ሓሶት እዩ። ስለዚ ነዚ ክሪኦ ኢና ቆሮንጦሳውያን ከምዘይኮነ ናይ ቆሮንጦስ ባህሊ ከምዘይኮነ። መጀመርታ ኣብዚ ክነቐምጦ ዘለና ክንፈልጦ ዘለና ኣገዳሲ ሓቂ ንኩሉ ሰብ ንፁር ክኸውን ዘለዎ ክሰምዕ ዝደሊ እዝኒ ዘለዎ ሰብ ይስማዕ። ሃዋርያት ኣብ ወላ ሓደ ስፍራ እኳ ምድራዊ ባህሊ ናይ ሰባት ባህሊ ናይ ዓሌታት ባህሊ ንክዕቁብ ኢሎም ትምህርቲ ምሂሮም ኣይፈልጡን እዩ። ኣብ ወላ ሓደ ስፍራ ሓድሽ ኪዳን ነዚ ኣይንረኽመን እዩ።
ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ካብ 1 ስጋ 16 ዘሎ ዘገርም ትምህርቲ ንናይ ቆሮንጦሳውያን ባህሊ ንኽዕቅብ ኢሉ ምሂርዎ ዝብል ዘረባ ብባዕሉ ንኣምላኽ ፅርፊ ኢለ ኣነ ዝኣምን ፅርፊ። ምክንያቱ ሃዋርያት መልእኽተኛታት እዮም፣ ናይታ መንግስቲ ኣምላኽ መልእኽተኛታት እዮም። ስርዓት ክሰርዑ ከለው ኩሉ ብመዐቀኒ እታ ናይ ሰማይ መንግስቲ እዮም ዝሰርዑ። ክንደይ ስርዓታት ዘፍረሱ እዮም። ብምንታይ መዐቀነ ፊሶሞ መፍረስቲ ስለ ዝኾነ ኣይኮነ ምስታ ናይ ሰማይ መንግስቲ ንዝፃረር ዘበለ ልምዲ ሰብ ባህሊ ሰብ ከም ቅዲ ሰብ ከም ቅዲ ባህሊ ሰብ ንዝኾነ ኩሉ እንዳፍረሱ ከም ቅዲ እታ ናይ ሰማይ መንግስቲ ዝኾነ ስርዓት ኣካይዳ ዝሰርዑ ፍሉያት ናይ ሰማይ ናይ ክርስቶስ ናይ ኣምላኽ መልእኽተኛታት እዮም ሃዋርያት። እዚ ቀዳማይ ክስመረሉ ዘለዎ ኣገዳሲ ነጥቢ እምበኣር እዚ ድሕሪ ምባል ናብ ታሪክ ቆሮንጦሳውያን ክንመፅእ ከለና ትዘገርም ነገር ናይ ቆሮንጦስ ሰባት ብሓፈሻ ኣብቲ ናይ ግሪክ ባህሊ ክትመፁ ከለኹም እቶም ናይ ቆሮንጦስ ህዝቢ ብብዙሓት ኣማልኽቲ እዮም ይኣምኑ ነይሩ። ንኣብነት ኣብ ከተማ ቆሮንጦስ ጥራይ 12 ተፈላለየ መቓድስ ነይሩ፣ ኣብኡ ድማ ዝምለኹ ብዙሓት ኣማልኽቲ ነይሩ። እቶም ቆሮንጦሳውያን ብፍላይ እቶም ኣምልኽቲ ማለት እዩ ናብቲ መቅደስ ክኣትዉ ከለዉ ተባዕታዮምን ኣንስተይቶምን ክልቲኦም ጋንታ ርእሶም ተቐሊዖም እዮም ዝኣት። ዋላ ሓደ እኳ ካብ ቆሮንጦሳውያን ቶም ሰብኡት ኮነ ተን ደቂ ኣንስትዮ ርእሶም ተገልቢቦም ኣብቲ መቓድሶም ኣብቶም ኣማልኽቶም ዘቐድስ ዘመልኽ ኣይነበረን። ታሪክ ኣይነግረናን ኩም። ስለዚ ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ተዛሪብዎ ዘሎ ናይ ቆሮንጦሳውያን ባህሊ ፈፂሙ ኣይኮነ መበል ካልኣይ ገለገለ ሰባት እንታይ ዝብሉ ኣለው ማለት እዩ እዚ ምስራሕ ምስ ኣበዮም እንታይ ይብሉ፣ ጳውሎስ ኣብ ከተማ ቆሮንጦስ ናይ ኣይሁድ ባህሊ እዩ ናብታ ከተማዊት ኤክሌስያ ብሓይሊ ኣገዲዱ የተኣታቱ ነይሩ ዝብሉ ኣለው። እዚ ከዓ ፈፂሙ ዘይከውን እዩ። ስለምንታይ ንበል? ምክንያቱ ኣብ ላዕሊ ብንፁር ከም ዝረኣናዮ ኣብ ሃይማኖት ኣይሁድ ክልቲኦም እቶም ሰብኡትን እተን ደቂ ኣንስትዮን እቶም ደቂ ተባዕትዮን እቶም ደቂ ኣንስትዮን ክልቲኦም እዮም ኣብ ኣምልኮ ግዜ ርእሶም ዝጉልቦ ራእይዎ። ሕጂ እቶም ግሪካውያን ናብ ኣማልክቶም ከምልኹ ናብ መቓድስ ክኣት ከለዉ ክልቲኦም እዮም ርእሶም ዘይጉልበቡ፣ ኣይሁዳውያን ከዓ ክልቲኦም እዮም ተባዕትዮን ኣንስትዮን ዝጉልበቡ። መዚ ጳውሎስ ዝብሎ ዘሎ ግና ይኸይድ ምዚ ተመልከቱ፣ ምስቲ ናይ ኣይሁዳውያን ኣይሰማምዓን ፈፂሙ ኣይሰማምዓን፣ ምስቲ ናይ ግሪካውያን ከዓ ኣይሰማምዓን። ብዓይነቱ ሓድሽ እዩ ፍሉይ ኢኻ ክነግረኩም ደቂ ኣንስትዮ ኣብዚ ትከታተላ ተሊኽን ፅቡቅ ጌርክን ስምዓ እዚ ዝኣተወክን ትምህርቲ ሓሶት በዚ መንግስታዊ ትምህርቲ ክትጉሕፎ ጨክና። ደቂ ተባዕትዮ እውን ከምኡ ብዙሓት ደቂ ተባዕትዮ እዮም መፍረስቲ ነዚ ትምህርቲ እዚ ዝቃወሙ። ካብ ደቂ ኣንስትዮ ንላዕሊ ተቃወምቲ ደቂ ተባዕትዮ ይበዝሑ ክነግረኩም ነዚ ትምህርቲ እዚ ዝቃወሙ። እምበኣር እዚ ክልቲኡ ኣቐዲምና ዝረአናዮ ሰለስተ ነጥብታት ኣቐሚጠ ኣለኹ። ቀዳማይ ሃዋርያት ትምህርቶም ሰማያዊ ናይ ላዕሊ መለኮታዊ ዝሰርሕዎ ስርዓታት ሰማያዊ ምስ ባህሊ ሰብ ኣይከይድን። ንባህሊ ሰብ ክዕቁብ ኢሎም ፈፂሞም ተዛሪቦም ኣይፈልጡን ምሂሮም ኣይፈልጡን እዩ። ፃውዒቶም ንሱ ኣይኮነን መልእኽቶም ንሱ ኣይኮነን። መበል ካልኣይ እዚ ምጉልባብ
ርእሲ እንዛረበሉ ዘለና ደቂ ኣንስትዮ ምስቲ ናይ ቆሮንቶ ናይ ግሪካውያን ባህሊ ዝኸይዳ ኣይኮነን፣ ምስቲ ናይ ኣይሁዳውያን ባህሊ ዝኸይዳ ኣይኮነን፣ ምስ ሮማውያን እውን ዝኸይድ ባህሊ ኣይኮነን። ኣብ ሮማውያን ኣቐዲምና ከም ጠቐስናዮ ካህናት ንኣምነት ክህንነታዊ ዕዮ ክዓይ ከለዉ ይጉልበቡ እዮም ኣብቶም ሮማውያን። ስለዚ ምስኡ ዝኸይድ ኣይኮነን። ስለምንታይ ድሕሪ ኢልኩም ኣብዚ ክፍለ እዚ ክንሪዮ ኢና ኣብታ ኤከለሽ ኣምላኽ ክትዕከብ ከላ ኣብ ግዜ ጸሎትን ኣብ ግዜ ትንቢት ምንባይን ደቂ ተባዕትዮ ኩሎም ርእሶም ክጉልበቡ ከም ዘይብሎም ደቂ ኣንስትዮ ግና ርእሰን ክጉልበባ ከም ዘለዎን እዩ ዝሃዋርያ ዝምህር ዘሎ። ስለዚ እዚ ምስ ናይ ሮማውያን ባህሊ ኣይሰማማዕን፣ ምስ ናይ ኣይሁዳውያን ኣይሰማማዕን፣ ምስ ናይ ግሪካውያን ኣይሰማማዕን የለን። ኣብዚ ሰለስተ ባህልታት ኣይሁዳውያን፣ ግሪካውያን፣ ሮማውያን ኣይነበረን። ምክንያቱ ኣብ ኣይሁዳውያን ተባዕትዮን ኣንስትዮን እዮም ዝጉልበቡ፣ ኣብ ግሪካውያን ኣይጉልበቡን፣ ሮማውያን ቶም ካህናት ይጉልበቡ። ካሊእ ኣብቲ ናይ ቆሮንቶስ ድሕረ ባይታ ምስ ንምልከት እዛ ከተማ እዚኣ ኣብቲ ዘመን ጳውሎስ ከይድና ክንምልከት ከለና ማለት እዩ ከምቲ ዓንቶ ባይ ቀዲመ ዝበልኮ ከባቢ 12 ዝኾኑ ተፈላለዩ መቃድስ ዝነበርዋ ኮስሞፖሊሽያን እያ ነይራ፣ ዓባይ ከተማ እያ ነይራ። ከምዚ ሎሚ በዓል ለንደን እንድሕር ዳ ርኢኹም ኣብ ለንደን ሲ ናይ ለንደን ባህሊ ክትብላይ ትኽእሉን ኢኹም። ኣብ በዓል ኒውዮርክ እንድሕር ዳ ኮይንኩም ለንደን፣ ኒውዮርክ እዚአን ካብተን 10 ፍሉጣት ዝበሃላ ማልቲ ካልቸራል ሲቲ ተባሂለን ዝፍለጥ ኣብ ዓለምና እየን ሎሚ። ማልቲ ካልቸራል ማለት ብዙሕ ኤትኒሲቲ ማለት ካብ ብዙሕ ዓሌታት፣ ካብ ብዙሕ ቋንቋታት፣ ካብ ብዙሕ ባህልታትን ብዙሕ ሃይማኖታትን ዘለዎም ህዝብታት ዝሓቆፋ ከተማታት እየ። ስለዚ ናይ ለንደን ባህሊ ክትብል ትኽእል ኣይትኽእልን። ናይ ለንደን ባህሊ ዝበሃል የለ። ስለምንታይ? ምክንያቱ ለንደን ማልቲ ካልቸራል እያ። እዛ ከተማ ቆሮንቶስ ከዓ ከምኡ እያ ነይራ። ናይ ግሪካውያን ባህሊ ክትብል ኣይትኽእልን፣ ናይ ሮማውያን ባህሊ ክትብል ኣይትኽእልን፣ ናይ ይሁዳውያን ባህሊ ክትብል ውን ኣይትኽእልን ኢኻ። እዛ ኣብ ከተማ ቆሮንቶስ ዝነበረት ኤከለሻ ኣምላኽ ድማ ብውሕዱ ብውሕዱ ግብረ ሃዋርያት 18 ከይድኩም ክትርእይዎ ትኽእሉ ቀዳማይ ቆሮንቶስ ብምሉእ ኣፅንዕዎ ቶም ኣብኣ ዝነበሩ ቶም ኣባላት ናይታ ኤከለሻ ካብ ክልትዩ ድሕረ ባይታ ዝነበሮም እዮም። ኣይሁዳውያን ነይሮም ንኣምንቲ ምዕራፍ 1 ቀዳማይ ቆሮንቶስ ተሰቅለ ክርስቶስ ንሱ ንኣይሁዳውያን መዐንቀፊ ንግሪካውያን ድማ ዕሽነት እዩ ዝብሎ። ስለዚ ግሪካውያን ነይሮም ጥበብ ዝደልዩ፣ ኣይሁዳውያን ነይሮም ከዓ ምልክት ዝልምኑ ማለት እዚቶም ኣመንቲ ከዓ ድሕረ ባይቶም እዚ ስለዝኾነ በዚ ዝመፀ እዚ ዘይበሃል ፍልሊ ነይርዎም፣ ምጉጅጃል ነይርዎም። ሰማያዊ መልእኽቲ ብምምሃር እዩ ዝፍውሶም። ካብቲ ናይ ሰማይ መልእኽቲ ኣብ ከተማ ቆሮንጦስ ንዝነበረ ብዙሕ ዓይነት ፀገማት ንምፍታሕ ተሃዋርያ ዝምሃሮ ትምህርቲ እዚ ቀዳማይ ቆሮንጦስ 11 ካብ 1 ስጋ 16 ዘሎ እዩ። መለኮታዊ መፍትሒ ንምሃብ ዝሃቦ መለኮታዊ ትምህርቲ ድኣ እምበር ባህላዊ ትምህርቲ ኣይኮነን። 11 ዝኾኑ ዝተፈላለዩ ፀገማት ኣድረስ ገይረሎ ጳውሎስ ኣብ ቀዳማይ ቆሮንጦስ ኣብተን 16 ምዕራፋት ጥራይ ማለት እዩ። ቶም 11 መፍትሒታት ኩሎም ብማዕረ ሰማያዊ እዮም። ዋላ ሓንቲ እኳ ካብኡ ባህላዊ ነገር ኣይትረኽቡን እዩ። ምኸመይ ገይሮም እዮም ሰባት ኣውት ኦፍ ዘ ሆል ኮንቴክስት ካብቲ ሙሉእ ዓውዲ ወፃኢ ንቀዳማይ ቆሮንቶስ 11 ካብ 1 ስጋ 16 በጥቁኢሎም በጂሎም ብምውፃእ ናይ ቆሮንጦስ ባህሊ እያ። ጳውሎስ ንናይ ቆሮንጦስ ባህሊ ንክዕቅብ ካብ መንፈስ መልእኽቲ ተቐቢሉ ንምዃኑ ቀዳማይ ቆሮንጦስ 11 ካብ 1 ስጋ 16 ትንፋስ ኣምላኽ ከም ዝኾነ ይኣምኑ ዶ? ትንፋስ ኣምላኽ እንታይ ድዩ? ኣምላኽ ኣብ ወላ ሓደ ስፍራ ኣብ መፅሓፍ ቅዱስ እኳ ንባህሊ ሰባት ንክዕቅብ ኢሉ ኣይተዛረበን። ትንፋስ ኣምላኽ ዕላምኡ ሰማያዊ እዩ፣ መለኮታዊ እዩ፣ ኣምላኻዊ እዩ። ኣሜን።
ሕረ እምበኣር ኣብዛ ኸተማ እዚኣ ዝነበሩ ኣመንቲ ድሕረ ባይቶኦም ካብ ምንታይ ዝመፀ ኢልና ካብ ክልተ ድሕረ ባይታ ዝመፅኦም ብውሑዱ ማለት እዩ ሮማውያን እኳ ዝደሓነቁ ነይሮም ድሓን ዓይንበል ርዱእ ዝኾነ ዘይምጎድ ኣብዛ ኣይከለሻ ኣምላኽ ኣይሁዳውያን ነይሮም ግሪኻውያን ከዓ ነይሮም እሞ ጳውሎስ ነዚ ኣይከለሻ እዚኣ ማልቲ ካልቸራል ዝኾኑ ኣባላት ዘለዋ ኤከለሻ በይናይ መዐቀኒ እዩ በይናይ ቃል ኣምላኻዊ መዐቀኒ እዩ ናይ ቆሮንጦስ ስርዓት ክሰርዓ ኣላ ነታ ኤከለሻ በይናይ መዐቀኒ በይናይ መዐቀኒ ኢኸ ናይ ይሁዳውያን ዓይነት ምጉልባብ ስርዓት ምጉልባብ ኣምፅኡ ከገድዳ ብፍፁም ኣይከኣልን እዩ ስለዚ እቶም ናይ ቆሮንጦስ ባህሊ እዩ ኢሎም ነዚ ክፍሊ እዚ ዝምህሩ ሰባት ስሒቶም ኣለው ከጋግዮም ኣለው ንምጉቶም ኣለና ብዚ መጎተ እዚ ነዚ መልሲ ክህብሉ ኣይክእሉን እዮም ናይ ቆሮንጦስ ባህሊ ከም ዝኾነ እዘምፅዎ ኤቪደንስ ነዘብዚ ዘሎ መርትዖ ክምጉቶ ኣይክእልን ሳማራይዝ ክገብረን ከለኹ ናይ ቆረንጠሳውያን ናይ ግሪኻውያን ባህሊ ኣብ መቓድስ ክኣት ከለው ሰብኣዮምን ኣንስተይቶምን ርእሶም ይጉልበብ እዮም ሓደ ኣይሁዳውያን ሰብኣዮምን ሰበይትንም እዩ ርእሶም ዝጉልበቡ ሮማውያን ቶም ካህናት ከይተረፈ ርእሶም ይጉልበቡ ኣብ ኦርቶዶክስ ንኺድ ሰብኣዮምን ሰበይቶምን ርእሶም ይጉልበቡ ኣብ ካቶሊክ ንኺድ ከምኡ ኣብ እስላም ንኺድ ሰብኣዮምን ሰበይቶምን ርእሶም ይጉልበቡ ኣብ ሲክድ ኣብ ኩሉ ኺድ ኣብታ ኤከለሻ ኣምላኽ ግና ቶም ሰብኡት ኣይጉልበቡን ተን ደቂ ኣንስትዮ ይጉልበባ ንዚኣ ኣብታ ኤከለሻ ኣምላኽ ጥራይ ኢኻ ትረኽባ ኣብ ካሊእ ኣይትረኽብዎን ኢኹም ኣብ ካሊእ የለን ፍሉይ እዩ መለኮታዊ ስለ ዝኾነ ኣምላኽ ኣብታ ኤከለሻ ስርዓት ጥምቀት ክተዘውትር ከም ዝሰርዐ ምንጪ ናይዚ ስርዓት ጥምቀት ድማ ኣምላኻዊ መለኮታዊ ከም ዝኾነ ስርዓት ድራር ጎይታ ክትሕሉ ከም ዝሰርዐ እዚ ድማ ምንጩ ኣምላኽን መለኮታውን ከም ዝኾነ ስርዓት መውስቦ ቅድሚ ውድቀት ኣብ ዘፍጥረት ሓደን ክልተን ኣምላኽ ዝሰርዖ ኣብ ሓድሽ ኪዳን ድማ ጎይታ ናይ የሱስ ክርስቶስ መፅኡ ዝሓደሶ ናብቲ መጀመርታ መሊሱ ዝሓደሶ ሓደ ተባዕታይ ምስ ሓንቲ ኣንስተይቲ ክሳዕ ግዜ ሞት ኢሉ ዝሰርዖ ስርዓት ምጉልባብ ደቂ ኣንስትዮ ኣብ ግዜ ኣምልኾ ድማ ሰማያዊ እዩ ኣምላኻዊ እዩ ባህላዊ ኣይኮነን ናይ ቆረንጦስ ባህሊ ኣይኮነን ናይ ቆረንጦስ ልምዲ ኣይኮነን ጳውሎስ ብዛዕባ ሓደ ሰማያዊ ዝኾነ ኣምላኻዊ ዝኾነ ነገር ክሰርዕ ከሎ ዝጥቀመሉ ነገር ኣለዎ ንሱ ድማ እንታይ እዩ ኣብ ሓንቲ ኤከለሽያ ጥራይ ዘይኮነስ ኣብ ኩለን ኤከለሽያታት ዝስራዕ ስርዓት ከም ዝነበረ እዚ እቲ መበል ሓምሻይ ነጥቢ ድዩ መበል ክንደይ ነጥብታት ሒዝኩም እንተልኹም ብዛዕባ ድማ ከሪኦኩም ማለት እዩ ጳውሎስ ብዛዕባ እቲ ሃዋርያት ኣብ ሓንቲ ኤከለሽያ ጥራይ ዘይኮነስ ኣብ ኩለን ኤከለሽያታት ዝስራዕ ስርዓታት ኣምላኽ ክጠቅስ ከሎ ነታ ኤከለሽያ እትብል ቃል ብብዙሕ ቁፅሪ እዩ ዝጠቕሳ ነዞም ስዕቡ ንመልከት ቀዳማይ ቆሮንጦስ 4:17 በዚ ምክንያት እዚ ከዓ ኣብ ኩሉ ስፍራ ፍቐዳ ኤከለሽያ ከመይ ገይረ ከም ዝምህር መገደይ ብክርስቶስ የሱስ ምእንቲ ከዘክረኩም ኣብ ኩሉ ስፍራ ፍቕዳ ኤክሌስያ ይብል ኣብ ኩሉ ስፍራ ፍቕዳ ኤክሌስያ ቁርብታ ትግርኛ እንድሕር ንክትርዳእኩም ሞር ትደልኹም
ኣብ እንግሊዝኛ ከንብበልኩም ወይ ድማ ኣብ ሓድሽ ትርጉም ረኣይዎ ኣብ 4:17 ከምዚ ትብል ብእንግሊዝኛ For this reason, I am sending to you Timothy, my son, whom I love, who is faithful in the Lord. He will remind you of my way of life in Christ Jesus, which agrees with what I teach everywhere in every church. Everywhere in every church. እምበር ጳውሎስ ኣብዚ ቀዳማይ ቆረንጦስ ምሂርዎ ዘሎ ትምህርቲ ኤቭሪዌር ኢን ኤቭሪ ቸርች ዝምህሮ እዩ ኣብ ኩሉ ቦታ ኣብ ነብሶ ከፍ ኤከለስያ ዝምህሮ እዩ ኣብ ቀዳማይ ቆረንጦስ 7:17 ድማ ከምዚ ትብል ብዝተረፈስ ነብሶ ከፍ ከምቲ እግዚኣብሔር ዝዓደሎ ነብሶ ከፍ እውን ከምቲ ኣምላኽ ዝሰርዖ ኮይኑ ይመላለስ ምስ በለ ንኩላተን ኤከለስያታት ከምኡ እየ ዝሰርዕ ዘለኹ ይብል ራይ ንኩላተን ኤክለሻታት እንታይ ከምየ ዝሰርዕ ዘለኹ እሞ ቀዳማይ ቆረንጦስ ምዕራፍ 11 ናይ ቆረንጦስ ባህሊ እዩ ተኢሎ ሞ ኣብ ቀዳማይ ቆረንጦስ 7 ዘሎ መውስቦ እውን ናይ ቆረንጦስ ባህሊ እዩ ይበሉና ከምኡ ይበሉኺ እቲ ኣብ ቀዳማይ ቆረንጦስ ምዕራፍ 7 ዘሎ ስርዓት መውስቦ እውን ናይ ቆረንጦሳውያን ባህሊ እዩ ይበሉኹ ሞ ተቐበል እዮም ግን ይብል ኣሎ እዚ ሃዋርያ ንኩላተን ኤክለስያታት ከምኡ እየ ዝሰርዕ ዘለኹ ልክዕ ከምኡ ምስ በለ ኣብ ቀዳማይ ቆረንቶስ 11:16 ድማ ከምዚ ይብል ገለ ሰብ ግና ባዕሱ ዝፈቱ እንተኾነ ንሕናን እተን ኤክለስያታት ኣምላኽን ከምዚ ዝበለ ልማድ የብልናን ይብል ራይዋ መንን ይብል ኣሎ ንሕናን እተን ኤክለስያታት ኣምላኽን ከምዚ ዝበለ ልማድ የብልናን ጥቕሲ 16 እንታይ ምስ በለ ይኸም ኢሉ ምዕራፍ 11 ካብ 1 ስጋ 15 ብዛዕባ ኣድላይነት ዕላምኡ ትርጉሙ ናይ ምጉልባብ ርእሲ ደቂ ኣንስትዮ ሰፊሕ ዝኾነ ንፁር ዝኾነ ትምህርቲ ምስ መሃረ ክኣስሮ ከሎ ገለ ሰብ ግና ብኣሲ ዝፈቱ እንተኾነ ክከራኸር ዝደሊ እንተኾነ ነዚ ትምህርቲ እዚ ክፃረር ዝደሊ እንተኾነ ንሕና ክብል ከሎ ንሕና ኩላትናቶም ሃዋርያትን እተን ኤከለሻታት ኣምላኽን ንከምዚ ዝበለ ክርክር ዘለዎ ሰብ ቦታ የብልናን ከምዚ ዓይነት ልማድ የብልናን እዩ ዝብል ዘሎ ንምንታይ ከምኡ ኢሉ ክትብሎ ኣለኩም ዝከራኸሩ ገለገለ ኣመንቲ ነይሮም ኣብታ ኤከለስያ ነዚ ስርዓት ዝፃረሩ ዝቃወሙ ነይሮም ስለዚ ንኦም 4 ኣፎም ዓፂዎም ክርክር ዝደሊ ተሎ ኣብ ማእኸልና ስፍራ የብሉ ተወዲዩ ልክዕ ብከምዚ ዓይነት ኣብ ቀዳማይ ቆረንጦስ 14:34 እውን ከምዚ ይብል ተሃዋርያ ከምቲ ኣብ ኩላተን ኤከለሻታት ቅዱሳን ዝግበር ዘሎ ኣንስቲ ኣብ ኤከለሻ ክዛረባ ኣይተፈቅደንን እዩ ሞ ስቕበላ ከምቲ ሕጊ ዝብሎ እውን ይገዛኣ ይብል እዚ እውን ኣብ ኩላተን ኤከለሻታት ኣምላኽ ኣብ ኩላተን ኤከለሻታት ቅዱሳን ዝግበር ዝነበረ ምጉልባብ ርእሲ ደቂ ኣንስትዮ ይብለኩም ኣለኹ ናይ ቆረንጠሳውያን ባህሊ ከምዘይኮነ ቀዳማይ ቆረንጦስ 11:16 ንኣፍ ኩሉ ተዓፁ እያ ገለ ሰብ ግና ባእሲ ዝፈቱ እንተኾነ ንሕና ነተን ኤክለሻታት ኣምላኽን ከምዚ ዝበለ ልማድ የብልናን ንሕና ነተን ኤክለሻታት ኣምላኽን ናይ ቆረንጦስ ባህሊ ኣይኮነን ርእሲ ምሽፋን ኣብ ገፅ ምድሪ ናይ ዝነበራ ናይ ኩላተን ኤክለሻታት ኣምላኽ እዩ እሞ ኣብ ኩላተን ኣብ ገፅ ምድሪ ዝነበራ ኣብ ኩላተን ኤክለሻታት ኣምላኽ ቶም ሃዋርያት ደቂ ኣንስትዮ ክፅልያ ወይ ክንበያ ከለዋ ርእሰን ይጎልበባ ኢሎም ይምህሩ ንድሕር ድኣ ነይሮም ባህሊ ሰብ ይምህርዎን ነይሮም ማለት እዩ
ባህል ሰብ ይሰርዑ ነይሮም ማለት ዲ ደገርሚ ኦኬ ካሊ ብዛዕባ እቲ ነቶም ቅዱሳን ዝኸውን ዝዋፃ ገንዘብ ግና ከምቲ ንእከለሻታት ገላትያ ዝሰራዕኽዎ ንኣኻትኩምን ከምኡ ግበሩ ርኢኹም ንእከለሻታት ገላትያ ዝሰርዖ ነይሩ ጳውሎስ ልክ ዓብዚ ድማ ነዞም ቆሮንጠሳውያን ንስኻትኩምን ከምኡ ግበሩ ሃዋርያት እንታይ ኢለኩም ሃዋርያት ዝሰርዕዎ ስርዓት ኣብቲ ሓንቲ እከለሻ ዝሰርዕዎ ኣብቲ ሓንቲ ድማ ዘይድገም ኣይኮነን ዝሰርዕዎ ስርዓታት ኣምላኻዊ እዩ ቅዱስ እዩ ንጹህ እዩ ሰማያዊ እዩ ፍሉይ እዩ ስለዚ ከዓ ንኩለን እክለሻታት ዝምልከት ኣብዘን ኣርባዕተ ጥቕስታት ጥራይ ብፍላይ ነተን ኣብ ኩሉ ስፍራ ፈቓዳ እክለሻ ከመይ ገይረ ከም ዝምህር ንኩላተን እክለሻታት ከምኡየ ዝሰርዕ ዘለኹ ንሕና ነተን እክለሻታት ኣምላኽን ከምዚ ዝበለ ልማድ የብልናን ከምቲ ኣብ ኩላተን እክለሻታት ቅዱሳን ዝግበር ዘሎ ከምቲ ንእከለሻታት ገላትያ ዝሰራዕኽዎ ዝብላ ሓሳባት ኣዝና ነቕልበለን ሃዋርያት ኣብ ኩለን እከለሻታት ኣምላኽ ንዘይምህርዎን ዘይሰርዕዎን ስርዓት ኣምላኽ ንሓንቲ እከለሻ ጥራይ ነፂኢሎም ፈፂሞም ኣይእዝዙን እዮም እዚ ኣብ ቀዳማይ ቆሮንጦስ 11:2-16 ዘሎ ስርዓት ኣምላኽ ብዋላ ሓደ መገዲ እኳ ካብቲ ኣብ ቀዳማይ ቆሮንጦስ 11 ካብ 17:34 ዘሎ ስርዓት ድራር ጎይታ ፈፂሙ ኣይፍለን እዩ እቲ ሃዋርያ ኣብ ሓደ እዋን እዩ ንክልትዩ እዚ መለኮታዊ ስርዓታት እዚ ሰሪዕዎን ምሂርዎን ነቶም ቀዳማይ ቆሮንቶስ 11:2-16 ዘሎ መለኮታዊ ስርዓት ምጉልባብ ባህላዊ ስርዓት ጌርካ ብምቁፃር ነቶም ቀዳማይ ቆሮንቶስ 11 ካብ 17:34 ዘሎ ግና መለኮታዊ ስርዓት ነቶም ቀዳማይ ቆሮንቶስ 11:2-16 ዘሎ ባህላዊ ቆሮንጠሳውያንን ግዝያውን ጌርካ ብምውሳድ ነቶም ቀዳማይ ቆሮንቶስ 11:17-34 ዘሎ ስርዓት ግና ኣምላኻውን ዩኒቨርሳልን እዩ ኢልካ ክትወስዶ ዋላ ሓደ ኣምላኻዊ መዐቀኒ የብልካ መምሃራን እዚ ምድሪ ክርስትና እዮም ነቲ ከምቲ ነቲ ድማ ከምዚ እንዳገለበጡ ከም ድላዮም ዝትርጉምዎ እምበር እቲ ሙሉእ ክፍሊ ኣብዚ ምዕራፍ 11 ዘሎ ጥራይ ትወሲድኩም እቲ ሙሉእ ክፍሊ ትንፋስ ኣምላኽ እዩ ባህላዊ ዶ ገለዶ እንዳበልካ ከም ድላይካ ክጥወ ብፍፁም ኣይግባእ ከም በዓል ጳውሎስ ዝበሉ ባሮት ኣምላኽ መልእክተኛታት መንግስቲ ኣምላኽ ድኣ እምበር ኣገልገልቲ ምድራዊ ባህልታት ፈፂሞም ኣይነበሩ ይምንሓወይ ብውሕዶ ሕፅር ኣቢለ ብከምዚ መሊሰ ኣሎ ነተሓ ብጣዕሚ ኣሸርሓወይ ዝገደፍካ ላብልካን ብትኽክል ኢኻ ምስክር ኣነ ብጣዕሚ እዞም ሰምዑና ዘለዉ እውን እቶም ብትኽክል ዝሰምዑና ብትኽክል ኢኻ ቀሊዕኻያ ማለት እዩ እቲ ብዙሓት ዝሕብኡሉ ዝነበሩ ሲ ኣፍሪስካ እዮም ማለት እዩ ናይ ቆሮንቶስ ባህሊ ይኮነ ናይ ኣይሁድ ባህሊ ናይ ሮማውያን ኣይኮነ ናይቶም ኣብ ገፅ ምድሪ ዘሎ ሕብረተሰብሲ ከምዘይኮነ ብግልፂ ኣብሪኻ እግዚኣብሔር ኣምላኽ ይባርኽካ እምበኣር ቅድሚ ናብቲ ንቅፅል ሕቶ ምካደይ ሸር ግበርዎይ ከምዞም ኣሕዋተይ እዚ ትምህርቲ እዚ ተማሂሩ ዘይፈልጥ ትምህርቲ ኢና ንመሃር ዘለና እዞም ኣሕዋተይ ኣስተውዕሉ ምክንያቱ እቶም ብዙሓት ሓሰውቲ መምሃራን ዝሕብኡሉ ዝነበሩ ኩሉ በዚ ምሸት እዚ ፈሪሱሎ በዚ ትምህርቲ እዚ ብትኽክል እምበኣር እቲ ዋና ሃዋርያሲ ናይ መን እዮም እቲ ዋና ኣገልግሎቶም ናይ ክርስቶስ እዮም ናይ ክርስቶስ ልኡኻት ናይ ገዛ ርእሶም ናይ ሓደ ሕብረተሰብ ኣገልገልቲ ይኮኑ ናይቲ ንጉስ እዮም ነቲ ንጉስ ርኦም ሞ ነቲ ንጉስ ሰጊዶም ንሕና ክንላኣኽካ ኢና ኢሎም ኩሉ ሓዲጎም ንሰዓቡ እዮም ስለዚ ዝተውዕሉ ናይ ገለ ባህሊ ናይ ገለ ይኮነን ከምዚ ክብለና ፀኒሐ ሓውና ኣሸር ማለት እዩ እሱ ድማ እቲ ቃል ኣምላኽ እዩ ክብለና ፀኒሕ እምበኣር ከምዚ ኢሉ ቃል ኣምላኽ ኣምላኽ ኣይጥበርኒ ኣይትጠበሩ ኣይንጠበር ናይ ክስተይ ናይ ክስተይ እንዳበልና ኣይንጠበር ነስተብህል እግዚኣብሔር ኣምላኽ ባርኩ እምበኣር ኣሸርሓወይ ክንቅፅል ኢና ማይገል ክሰት ትኽእል ኢኻእምበኣር ክቅፅል እየ ናብታ ራብዒት ሕቶ እታ ራብዒት ሕቶ ድማ ከምዚኣ ትብል ነቲ ኣብ ቀዳማይ ቆሮንጦስ 11 ቁፅሪ 2 ዘሎ ምህሮ ዝብል ሓሳብ ከመይ ምገለፅካ እዮ
እቲ ኣብታ ጥቕሲ ከምቲ ዝመሃርኩኹም ዝብል ዘሎ ሓረከ ከመይ ምገለፅካ ኣሸርሓወ ፅቡቅ ኣብ ቀዳማይ ቆሮንጦስ 11:2 እምበኣርና ሓዛ ሕጂ ድማ ብኩሉ ስለ ዝዘከርኩኹምን ከምቲ ዝመሃርኩኹም ገይርኩም የስተውዕላ ሕጂ ከምቲ ዝመሃርኩኹም ገይርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ ይብል ኣሎ ማለት እዩ። እዛ ሃዋርያ እታ ጥቕሲ ሓደ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ እዩ። መጀመርያ ክስመረላ ዘለዎ እዚያ ሓደ ሓደ ግዜ ቶም መምሃራን ነታ ጥቕሲ ሓደ ምስ ላዕሊ ምስሊ ምዕራፍ 10 ተወሲዶም ኣሎ ምስ ላዕሊ ተወሰድዎ ፀገም የብሉን፣ ግን ድማ ካብታ ትሕቲኣ ዘላ ክፍሊ ከዓ ክፈልይዋ የብሉ። ኣዝያ ኣገዳሲ እያ። ብምንታይ ጳውሎስ ንክርስቶስ መሲልዎ ንበል? ክርስቶስ እንታይ ይመስል ንበል? ክርስቶስ ደኒ ንኸይድ ሕጂ ኣብቲ ኣርባዕተ ወንጌላ ብፍላይ ጎይታ የሱስ ክርስቶስ ካብ ሩባ ዮርዳኖስ ድሕሪ ምጥማቁ ዝመሃሮ ትምህርቲ ንርአየ። ጎይታ የሱስ ክርስቶስ ኣብ ወላ ሓደ ስፍራ እኳ ንኣይሁዳውያን ኦፈንድ ከይገብር ንኣይሁዳውያን ከይሕዝኖም ኢሉ ነቲ ሰማያዊ ትምህርቲ ኣውሪዱ ኣዳቂሉ ምስቲ ናይ ኣይሁዳዊ ባህሊ ወይ ንባህሊ ኣይሁድ ንምዕቃብ ኢሉ ኣብ ወላ ሓደ ስፍራ እኳ ኣይመሃር። ተመልከት፣ ሓምሻይ ምዕራፍ ማቴዎስ ነንብቦ፣ ሻድሻይ ምዕራፍ ነንብቦ፣ ሻዋዓይ ምዕራፍ ነንብቦ። ሰማያዊ እቲ ትምህርቲ ፈፂሙ ፅሩይ ሰማያዊ ሙሴ ንዝመሃሮ ትምህርቲ ከይተረፈ ነቲ ዝግልበጥ ዝገልበጠ ነቲ ዝፀንዕ ድማ ዘፅንዐ። ነቶም ቀዳሞት ከምዚን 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 ከምተባሃሎም ሰሚዕኹም ኣሎ፣ ኣነ ግና እብል ኣለኹ እንዳበለ ብስልጣን እዩ ናይ ሰማይ ትምህርቲ ናይታ ናይ ሰማይ መንግስቲ መንግስታዊ ቅዋም እዩ። ማቴዎስ 5:6-7 መንግስታዊ ቅዋም ናይታ ናይ ሰማይ መንግስቲ እዩ። መንግስታዊ ትምህርቲ ናይታ ናይ ሰማይ መንግስቲ እዩ። መንግስታዊ ትምህርቲ ናይቲ ናይ ሰማይ ንጉስ እዩ። ወይታ የሱስ ክርስቶስ ክምህር ከሎ እንታይ ምሂሩ? ናታ ሓሳብ ምሂሩ ድዩ ጎይታ? ኣይመሃረን። ኣብ ዮሃንስ 7 ትምህርተይሲ ናይቲ ዝለኣኸነቦይ እያ እምበር ናተይ ኣይኮነትን እዩ። ወይታ የሱስ ክርስቶስ ዝመሃሮ ትምህርቲ ኩሉ ተዛረቦ ዘረባታት ኩሉ ንመን ክረዲት ሂቡ? ንመን ክብሪ ሂቡ? ኣና ይኮንኩን ዝዛረብ ዘለኹ ኣቦይ ኣባይ ኮይኑ ዝዛረብ ዘሎ እዩ። ሓደ ኣና ይኮንኩን ዝገብር ዘለኹ ኣቦይ ኣባይ ኮይኑ ዝገብር ዘሎ እዩ። ዝገበሮ ኩሉ ዝመሃሮ ኩሉ ሰማያዊ እዩ፣ ናይ ኣቦ እዩ። ነዚ ፅሩይ ትምህርቲ እዚ ስለ ዝመሃረ ጎይታ ፈፂሙ ተነፂጉ፣ ፈፂሙ ተሰጊጉ፣ ፈፂሙ ተሰሊዩ ተፀሊዩ ክሳዕ ኣብ መስቀል ወሲዶም ቀቲሎም ክሳዕ ዘወግድዎ ክሳዕ ክንዲዚ ፐርሲኬትድ ኮይኑ ጎይታ ተነፂጉ ጎይታ ጳውሎስ ከን ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ እዩ። ጳውሎስ ብምንታይ ንጎይታ መሲሉ? መጀመርታ ብትምህርቱ መሲሉ። ጳውሎስ ናይ ገዛ ርእሱ ትምህርቲ ኣይመሃረን። ከምቲ ጎይታ የሱስ ክርስቶስ ካብ ርእሱ ዘይተዛረበ ካብ ርእሱ ዝዛረብ ክብረት ርእሱ እዩ ዝደሊ ኢሉ ዮሃንስ 7:18 ጳውሎስ ፈፂሙ ካብ ርእሱ ኣይተዛረበን። ጳውሎስ ካብ ርእሱ ኣይመሃረን። ጳውሎስ ካብ ርእሱ ዝኾነ ስርዓት ኣይሰርዐን። ልክዕ ንክርስቶስ መሲሉ ድሕሪ ድማ ብመከሩ ሕብረት መከሩ ስቃይ ኩሉ ንክርስቶስ ክመስሎ ፍፁም ንኩሉ ከም ጓሓፍ እንዳቆፀረ ብፍሉይ መገዲ ዝሰዓቦ ሃዋርያ እዩ። ፍሉይ ሃዋርያ ኣብቲ ዓውዲ ክንመፅእ ከለና ቀዳማይ ቆሮንጦስ ምዕራፍ 8:10 ክንሪኦ ከለና ንክብሪ ርእሶም ዝነብሩ ናይ ርእሶም ነገር ዝቀድሙ ነቶም ገና ሓደሽቲ ናብ ድሕነት ዝመፁ ክሳዕ ካብ ነቲ ክርስቶስ ዝመተሎም ዘጥፍእዎም ሰባት ነይሮም። ክርስቶስ ስለ ርእሱ ኣብ መስቀል ኣይሞተን፣ ስለ ርእሱ ኣይተፀልአን፣ ስለ ርእሱ ኣይተነፅገን።
ስለ ርእሱ አይተሰደደን መንገሱዎኮ ንክስነት ግና ነጽጎ በኃይል መንዚዖም ከንግስዎ ምስደለዩ ካብ ማእኸሎም ወፂ ኸደ ይብለና ቀትሎ ምስደለይ ጥራይ ኣይኮነን ካብ ማእኸሎም ወፂ ኸይዱ ከንግስዎ ምስደለይ እውን ካብ ማእኸሎም ወፂ ኸይዱ ጎይ ስለምንታይ ናይ ሰማይ ምኽሪ ክፍፅም ናይ ኣቡ ፍፁም ፍቓድ ክገብር ስለ ዝመፀ እዚኣ ድማ ዋጋ ተኸፍል እያ ነይራ ክነጠቓልላ ከለና ጎይታ ስለምንታይ መስቀል መይቱ ንድሕር ረኣኢልና ምእንቲ እታ ኤከለሽ እዩ መይቱ ጎይታ እታ ኤከለሽ ኣምላኽ ፍልይቲ ኣነ ክርስቶስ እታ ኤከለሽ ኣምላኽ ሕብረተሰብ ናይ ዓለም ባህልታት ቋንቋታት ናይ ገዛእ ርሶም ባህሊ ናይ ገዛእ ርሶም ቋንቋ ናይ ገዛእ ርሶም ልምድታት ናይ ገዛእ ርሶም ስርዓታት ናይ ገዛእ ርሶም ኣካይዳ ዘኽብሩሉ ዝገልፅሉ ዝግለፅሉ ክኸውን ከሎ እታ ኤከለሽ ኣምላኽ ግና ንፍሉይ ዕላማ እያ ተፀዊዐ መለኮታዊ ዝኾነ ባህሊ ኣብኣ ዝትግበረላ መለኮታዊ ዝኾነ ስርዓታት ኣብኣ ዝስርዓላ ናይ ሰማይ መለኮታዊ ዝኾነ ትምህርቲ ጥራይ ኣብኣ ዝመሃረላ ፍልይቲ ኣካል እያ ፍልይቲ ኤንቲቲ እያ ነዚኣ ንኸጥርዩ ጎይታ ናብ መስቀል ከይዱ ኣብ መስቀል ኣጥርይዋ ተወሊዳ ሓዲግዋ ኸይዱ ጳውሎስ ስለታ ኣይከለሻቲኣ ዋጋ ኸፊ ኢሉ ስለታ ኣይከለሻቲኣ ተሰቂዩ ጎደሎ ክርስቶስ ምእንቲ ክምልእ እየ ኣገልጋሊ እታ ኣይከለሻ ዝኾንኩ ኢሎሎ ቆሎሴ ምዕራፍ ሓደ ጳውሎስ ኣገልጋሊ ዝኾነ ቤተ እምነት ደኖሚነሽን ኣይነበረን ኣገልጋሊ እታ ናይ ክርስቶስ ኤከለሽያ ነይሩ ክርስቶስ ነታ ኤከለሽያ ሂወቱ ከም ዝሃበ ከም ዝሞተ ከም እተነፅገ ኩሉ ከም ዝበፅሖ ጳውሎስ ድማ ኩሉ ነገር ንክበፅሖ በዚ ንክርስቶስ መሲልዎ ልክዕ ካብዚ ብምቕፃል ኣብዛ ጥቕሲ ክልተ ሕጂ ድማ ብኩሉ ስለ ዝዘከርኩኹምን ከምቲ ዝመሃርኩኹም ጌርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ ኢሉ ልክዕ ከምዚኣ ምስ በለ እዩ ናብ ጥቕሲ ሰለስተ ዝመፅ ኦኬ እምበኣር ናብተን ሕቶታትካ ክመፅእ ሕጂ ኣብዚኣ መጀመርያ እንታይ ትብል ኣላ ነቲ ምህሮ እትብል ቃል ኣላ ነቲ ምህሮ እንታይ እቲ ምህሮ ኣብ ግሪክ ፓራዶሲስ ይብሎ ነዚ ቃል እዚ ኣብ እንግሊዝኛ ኦርዲነንስ ይብሎ ኣብቲ ኪንግ ጀም ቨርጅን ኣብ ካሊእ ከም ዝበዓል ኤንኣይቪ ካሊእ ትርጉማት ድማ ትምህርቲ ቲችንግ ኢልዎን እሞ እንታይ እዩ እዚ ቲችንግ እዚ እንታይ እዩ እዚ ስርዓታት እዚ እዚ ቃል እዚ ኣብ ካልኣይ ተሰሎንቄ እውን ጳውሎስ ጠቂስዎ ኣሎ ኣብ ካልኣይ ተሰሎንቄ 2:15 ከምዚ ይብል ደጊማቱም ኣሕዋትና ፀኒዕኩም ቁም እሞ ነቲ ብቓልና ወይስ ብደብዳቤታትና እተመሃርኩምዎ ትምህርትታት ሓዝዎ ይብል ኣብዚኣ ነስተውዕላ እቲ ትምህርቲ እቲ ስርዓት ኣምላኽ ብክልተ መገዲ እዮም ሃዋርያት የመሓላልፍዎ ነይሮም ንሱ ድማ ብቓላቶም ወይ ድማ ብደብዳቤታቶም ሃዋርያት ሲ እብለኩም ኣለኹ ብቓላቶም ኮነ ብደብዳቤታቶም ማለት እዩ እንታይ እዮም የመሓላልፉ ነይሮም እንታይ እዮም ይሰርዑ ነይሮም ባህሊ ሰብ ምድራዊ ነገር ኖ ኣይፋል ብፍፁም ኣቱም ኣሕዋትና ደጊም ኣቱም ኣሕዋትና ፀኒዕኩም ቁም እሞ ነቲ ብቓላትና ወይስ ብደብዳቤታትና ተመሃርኩምዎ ትምህርቲ ሓዝዎ ልክዕ እታብዚ ትምህርትታት ትብል ዘላ እዛ ብ ቀዳማይ ቆሮንጦስ 11:2 ነቲ ምህሮ ትብል ዘላ እታ ፓራዶሲስ ትብል ናይ ግሪክ ቃል እንደገና ኣብ ካልኣይ ቆሮንጦስ ኣብ ካልኣይ ጢሞቴዎስ 3:6 ከምዚ ይብል እምበኣርሲ ኣቱም ኣሕዋትና ካብቲ በቲ ኻባና ተቐበልኩሞ ምህሮ ዘይነብር ሪኦም ካብቲ በቲ ኻባና ተቐበልኩሞ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓው ክትፍለዩ ብስም ጎይታ ናይ የሱስ ክርስቶስ ንእስዝዘኩም ኣለ እሞብዚ ከ ናይ ተሰሎንቄ ባህሊ እዩ ዝምህሮም ዘሎ ማለት እዩ ብመዐቀኒ ናይ ተሰሎንቄ ባህሊ ይምህር ኣሎ ጳውሎስ ንበሎ ምክንያቱ ዘሴም ናይ ግሪክ ቃል ዝጥቀም ዘሎ
ቀዳማይ ቆሮንቶስ 11 ክልተ ዘሎ ከምቲ ዝመሃርኩም ጌርኩም ነትምህሮ ነትምህሮ ትብል ዘላ ኣብዚ ካልኣይ ተሰሎንቄ ክልተ 15 36 ሓደ ዓይነት ናይ ግሪክ ቃል እምበኣር ትርጉም ናይዚ ፓሮዶሲስ ዝብል ናይ ግሪክ ቃል ብቓላት ወይ ድማ ብፅሑፍ ትምህርቲ ስርዓት ኣምላኽ መምርሒታት ኣምላኽ ምሃብ ምትሕልላፍ ምብፃሕ ማለት እዩ እዚ ከዓ ጳውሎስ ንሰብ ቆሮንጦስ ማለት እዩ ኣሰውዕልዋ እዚኣ ሕጂ ብዛዕባ ምጉልባብ ርእሲ ኣብ ኣኼባታት እታ ኣይከለሸ ኣምላኽ ፅቡቅ ገይሩ ምሂርዎም ከም ዝነበረ እዩ ዘርእየና ምሂርዎም ነይሩ ኣብ ቆሮንጦስ 18 ወርሒ እዩ ተቐሚጡ ስለዚ ኩሉ ነገር እቲ መሰረታዊ እቲ መጀር ዝኾነ ትምህርቲ ምሂርዎም ነይሩ ልክዕ ከምቲ ኣብ ተሰሎንቄ ንዝነበረት ኤክሌሽ ኣምላኽ ብከመይ ዓይነት ስርዓታት ክትመላለስ ከም ዘለዋ ዝመሃራ ማለት እዩ ነዛ ኣብ ቆሮንጦስ ዝነበረት ኤክሌሽ ኣምላኽ እውን ምስቲ ካሊእ ብዙሕ ዛዕባታት ማለት እዩ ብዛዕባ እቲ መለኮታዊ ስርዓት ምጉልባብ ርእሲ ምሂርዋ ነ ግና ኸ ነዚ ትምህርቲ እዚ ማለት እዩ ነዚ ሃዋርያ ትምህርቲ እዚ ሃዋርያዊ ትምህርቲ እዚ ስርዓታት እዚ ፅቡቅ ገይሮም ዝሓለውዎ ነይሮም ከምቲ ዝመሃሮ ጳውሎስ ከምኡ ገይሮም ፅቡቅ ገይሮም ዝሓዝዎ ነይሮም ስለዚ ንኢልዎም ኣብ ጥቕሲ ክልተ ተኸራኸርቲ ከዓ ነይሮም ሪኢኹም ተኸራኸርቲ ከዓ ነይሮም ዘይእዘዙ ከዓ ነይሮም ብዓስ ዝደልዩ ከዓ ነይሮም ስለዚ ደጊሞ እንታይ ክገብረሎም እዩ ክስምረሎም እዩ ማለት ዳማይ ቆሮንጦስ 11 ካብ 2-16 ፅቡቅ ገይሩ ለቂቁሎም ማለት ተመልከቱ እቶም ተኸራኸርቲ ኣብ ምጉልባብ ርእሲ ጥራይ ኣይኮኑን ኣብ ቆሮንጦስ ዝነበሩ ተኸራኸርቲ ወይ ድማ ዓመፀኛታት ኣብ ርእሲ ምጉልባብ ጥራይ ኣይኮኑን ነይሮም ክርዳኩም ዘሎ ኣብቲ ኣዋሳስዳ ድራር ጎይታ ከይተረፈ ዓመፀኛታት ነይሮም ካብቲ ዓመፆም ዝተለዓለ ድማ ዝተቆፅዑ ነይሮም ገሊኦም ብድኻ ገሊኦም ብስጋው ሞት ገሊኦም ድማ ብሕማም ማለት እምበኣር እዚ ሃዋርያ እንታይ ይገብራሎ ማለት እዩ ኣብታ 16 ትርኢኹማ ገለ ሰብ ግና ባእሲ ዝፈቱ እንተኾነ ንሕና እተን ዕከለሻታት ኣምላኽን ከምዚ ዝበለ ድማ ድየብልና ኒኢሉ ዓፂዎም ማለት እዩ ምስ መሃረ ደጊሙ ብንፁር ኣቅሪብሎ ብዛዕባ ቀዳማይ ቆሮንጦስ ክነግረኩም ሓንቲ ነገር ቀዳማይ ቆሮንጦስ ምዕራፍ 1 ክሳዕ ምዕራፍ 6 ዘሎ ካብ ሰብ ቆልዐ ዝሰምዖ ሪፖርት ምስ በፅሖ ካብኡ ሰሚዑ ዝፀሓፈ እዩ ቀዳማይ ቆሮንጦስ ምዕራፍ 7 ጀሚርኩም ክሳዕ ምዕራፍ 16 ዘሎ ግና ንጳውሎስ ብፅሑፍ እዮም ሓቲቶም ምዕራፍ 7 ጥቕሲ 1 ንብበልና የምልሖ ብፅሑፍ እዮም ሓቲቶም ብስም የሱስ ከም ብበአ ቀዳማይ ቆሮንጦስ ምዕራፍ 7 ካብ ቁፅሪ 1 ብዛዕባ እቲ ዝፅሓፍኩምለይ ግና ከምዚ እዩ ሰብኣይ ኣብ ሰበይዘይቀረበ ኣክለካ ይሙን ተቀዳመይቲ ጥራይ ብዛዕባ እቲ ዝፅሓፍኩምለይ ግና ከምዚ እዩ ኢላ እያ ትጅምር ራኣይ ሕጂ ካብ ምዕራፍ 7 ጥቕሲ 1 ጀሚሩ ብዛዕባ እቲ ዝፅሓፍሉ ሓደ ብሓደ ክምልስ እዩ ቀልጢፈ ክነግረኩም ተን ሴክሽንስ ተን ሳብዲቪዥንስ ተን ንኡስ ክፍልታት ኣብዚኣ ሕጂ ምዕራፍ 7 ብምልእታ ከም ሓንቲ ንኡስ ክፍሊ እያ ብዛዕባ መውስቦ ዝምልከት ሕቶታት ስለ ፀሓፍሉ ክምልሰሎም እዩ እንደገና ምዕራፍ 8 ክሳዕ ምዕራፍ 10 መወዳእታ ድማ ንሳ ድማ ካልአይቲ ሳብዲቪዥን ወይ ድማ ንኡስ ክፍሊ እያ ኣብኣ ድማ ብዛዕባ ንጣዖት ተሰውዐ ምብላዕን ዘይምብላዕን ድማ ብንፁር ይምልሰሎም ብፅሑፍ ሓቲቶሞ ብፅሑፍካ ይምልሰሎም ታ ካልአይቲ ሴክሽን ምዕራፍ 11 ካብ ጥቕሲ 2-16 ዘላ ድማ ብዛዕባ ምጉልባብ ርእሲ ሓቲቶሞ
نزي دما نصور غيرو مليسن ثالثيتي لي رابعيتي معرف 10 تاع حدا كاب 10 شوعته سقع معرف 30 4 دما بزعبه درار قويتاون حته نيرو مهيروم كنسو سريع لم كنسو ديليفر غير لم نتملق كنسو جنحاتي تمو ده حركن رياينا انا سلاز زيعو ابزيون بنصر مليش لم مال مبل حمشاي معرف 10 تخلته 10 3 10 4 بزعبه توفلا ليو وهبتاتن اتقاقمو من حاتي تمو بنصر دما مهيروم نغيروم كعصو خلش انتي حدا منفساوي ويد ما نبي خمس قنا زمسلون تلو ازي زصحف لكم زلخو تعزاز اغزابير كم زخنه يفلت كفلطه زيدل دما ايفلت ايلو دحريو معرف 10 تحمشت بزعبه تنسعه دما سحوت زخنه مرد عزنبرم كاخما خلتم قرطه ساوين تسي ما بزعبه تنسعه باولوس اي مهارو من سلاز نبرد ميروم نيرم سلاز نزيون بصحف انا صيرو مليش ما راستوعلو باولوس معرف شوعته قدام اي قرنطس مالك معرف شو ما انت سقع معرف 10 معرف 10 حاجه كم حاجه سقع 10 شدشه معرف 10 حاجه كم 10 شوعته سقع 30 4 معرف 10 تخلط خاب حاجه سقع معرف 10 4 4 معرف 10 5 بمولو زملسو ملسي ابزي ولا حاجه ناي قرنطس بهال زبال ايتروخ منو كله سماوي جناغه بهلناتهم اليوم قالناتهم اليوم كتعاتاتو وخبلو عفتاي كلش عملخ عقرقر دبلولو من فللاي من مقال يفاتقو سلازو نبرو هوارياو تمرت تمهيرم نيرم كنصم قناغا حادا حادا عمس عنياتات انصارت هوارياو تمرتي زخودو تنسيام سلازو نبرو عف كلو متان كعنصو نزو ملوكوتاو تمرت زي صحيفو انسيرو اغميت اللهم ليخلو اب كلاي كورنتوس معرف عسرته بسغان مالالس كنا سنا خمسغا اينو واغانينا اصوار وغن ابقن ماملخ برتعينبر سغاو يكونن بود ما مس حسابات املخ نصال العلز بلا حسابات النافرسنا نخلو امرو نمئزاس كريستوس نمار خلو ايناي او لعلز بلا حسابات مس حسابات املخ نصال ايل وزلو ابتناي غريك لجزما يبلو كركر نايرو اب كورنتوساويان كركر نيرو مذكر اخر سبات نيرو نحنا كو من في سناينا سلازي مسمست امي دلاي ونزبلو خمس بلع سغانا دما دلاينا خنقبر نخلينا زبل كركر نيرو نتخركرت يا معرف شدي شهريمو قال يا معرف شو عاتب زعبه موسو زملكت كركر نيرو نتخركرتي بملكوتاو تمرتي حريمو ام عرف شو ما انت سقع عسرته بزعبه نطعو التسوي نحنا قطعو زبهال يلن قليلن سلاز كل نقر تفقيد لنا إلم بزوح نقر نتي بإمنة دخوم زخونا حاو حفتي زي حاسبو نيرم نعوون هاريمو بمن داي بمالو قطعو تمرتي معرف عسرت حدا خاب حدا سقع عسرت شدشة بزعبه اتاي كلش اخد اكب زلوه كلا كلوه زلوه سرعة نزو مهارم تمرتي صبو غيرم زحزو نيرم تخار اخر تدما نيرم نعم دما ملكوتاو تمرتي ملكوتاو ملسي هيبو كوم نابلكم كصلو ازي تحكي ازي تحكي ازي تملحكي كلايتي كم تزمهركم تبل حتو كم لسا يمنح كم تزمهركم as I delivered them to you تبل ابتي انجليزي يسي كنتز مهاركم اوريدي ديليفر غير اللوم نيري نزه حواريا وتمرتي ازي بزعبه مقلباب دقانس يو خي ترفه ديليفر غير اللوم نيري مهيروم نيري اذا كنتز مهاركم تبلزلا حرك اب قدامي قرنتس 10 تحده 23 الله اب قدامي قرنتس 10 تحمشت تقس 3 ون الله انا كبويت تقبلكو ايمو ناخذكم ون زنغركو باستن سير ايو قدامي قرنتس 10 تحد خلته كمتي زمهاركم حلوفي باستن سير ابز حلفه مهيرو منيو عندنا قدامي قرنتس 10 تحد 23
ኣነ ካብ ጎይታ ተቐበልኩ እሞ ንኣኻትኩም እውን ዝነገርክዎ ቅድሚ ሕጂ ዝነገሮም እዩ ኣብኡ ምስኦም ከሎ ዝነገሮም እዩ ጎይታ ናይ የሱስ ክርስቶስ በታ ተሕትሕ ዘላለይቲ እንጌራ ዓልዓለ ኢልዎ ንምንታይ ይደግመሎም ኣሎ መዕገርገርቲ ስለ ትተሱ ብዛዕባ እቲ ስርዓት ድራር ጎይታ ከይተረፈ ማለት እዩ ከምቲ ብዛዕባ ስርዓት ምጉልባር መዕገርገርቲ ዝነበሩ እዚ ጥራይ ኣይኮነን ቀዳማይ ቆሮንቶስ 15:3 እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ ፓስተንስ እዩ ነጊረኩም እየ ከምቲ እቶም ፅሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ከምቲ እቶም ፅሑፋት ዝብልዎ ድማ ኣብ ሳልሳይ መዓል ተንስአ እንዳበለ ብፍላይ ስጋ 11 ኣንብብዎ ብዛዕባ ትንሳኤ ሞትን ትንሳኤ ጎይታ የሱስ ክርስቶስ እውን ብንፁር ነጊርዎም ነይሩ ምሂርዎም ነይሩ ግና ኸ ንዕኡ ዝነፅጉ ዝከራኸሩ ዓመፀኛታት ተንስኦም ነይሮም ማለት እዩ ማኣራእይዎን ሕጂ ቀዳማይ ቆሮንጦስ 2:11 ከምቲ ዝምሃርክኹም ትብላላ ቀዳማይ ቆሮንጦስ እንታይ ለ ቅሬታ ቀዳማይ ቆሮንጦስ 11:2 ከምቲ ዝምሃርክኹም ትብላላ ቀዳማይ ቆሮንጦስ 11:23 ንኣኻትኩም እውን ዝነገርክዎ ትብላላ ቀዳማይ ቆሮንጦስ 15:3 ድማ ኣነ እቲ ኣነ ተቐበልክዎ ቅድሚ ኩሉ ነጊረኩም ዝምሃርክኹም ዝነገርክዎ ነጊረኩም ዝብላ ዘለዋ ካብ ሓንቲ ናይ ግሪክ ቃል እተወስደ እየን ሰለስተ እየን ፓራዲዶሚ ካብ ትብል ናይ ግሪክ ቃል ተወስደ እየ ትርጉሙ ሓደ ነገር ምትሕልላፍ ሓደ ነገር ብምዝድራብ መሃብ ምንጋር ማለት እዩ ዝገርመኩም ምስታ ኣቐዲምና ዝረኣናያ ፓራዲሶስ እትብል ናይ ግሪክ ቃል ተመሳሳሊ መልእኽቲ እዩ ዘለዎ እምበር እዚ እንታይ የርእየና ነታ ኣብ ቆሮንጦስ ዝነበረት ኤከለሺ ኣምላኽ ብዛዕባ ስርዓት ምጉልባብ ጥራይ ዘይኮነ ብዛዕባ ድራር ጎይታ ጥራይ እውን ዘይኮነ ብዛዕባ ትንሳኤ ክርስቶስ እውን ብማዕረ ማለት እዩ ብሓደ ዓይነት መገድን ካብ ጎይታ እተቐበሎ ምግላፅን ትእዛዝን ኣመሓላሊፉሎምን ምሂርዎምን ነይሩ እዩ ልክዕ ከምቲ ስርዓት ምጉልባብ ስርዓት ድራር ጎይታ ነጊርዎም ምሂርዎም ነይሩ ግና ኸ ኣብ ማእኸሎም ነቲ ስርዓት ኣምላኽ ነዚ ስርዓት ኣምላኽ እዚ እውን ዘይዕዘዙ ነይሮም ማለት ብኸምኡ ድማ እታ ኤከለሺ ኣምላኽ ትሕመስ ነይራ ከምዚ ሕጂ ገጢሞዋ ዘሎ ብዛዕባ ትንሳኤ ክርስቶስ እውን ልካ ኸምኡ ማለት እዩ ሓማመስቲ ነይሩ ስለዚ ከዓ ጳውሎስ ከም ተቐዲመ ጠቐስኩ ካብ ቀዳማይ ቆሮንጦስ 7:1 ጀሚሩ ክሳዕ ምዕራፍ 15 ሰብ ቆሮንጦስ ንዝሓተትዎ ሕቶታት ብመስርዕ ማለት እዩ መሊስ ሉ እሞ እዚ ኣብ ቀዳማይ ቆሮንጦስ 11:2-16 ዘሎ ንጳውሎስ ብጎይታ ተዋህቦ መለኮታዊ ስርዓት ምጉልባብ ናይ ቆሮንጦስ ባህሊ ፈፂሙ ኣይኮነን ካብ ቀዳማይ ቆሮንጦስ 11:17-34 ዘሎ ጳውሎስ ነተኣከለሻ ዝምሃራ ትምህርቲ ድራር ጎይታ ካብ ቀዳማይ ቆሮንጦስ ምዕራፍ 15:1-11 ዘሎ ጳውሎስ ነተኣከለሻ ዝምሃሮ ትምህርቲ ትንሳኤ ጎይታ ናይ ቆሮንጦስ ባህሊ ፈፂሙ ከምዘይኮነ ካብ ቀዳማይ ቆሮንጦስ 11:2-16 ዘሎ መለኮታዊ ስርዓት ምጉልባብ እውን ዘይልወጥ ስርዓት ኣምላኽ ዳኣ እምበር ናይ ቆሮንጦሳውያን ባህሊ ፈፂሙ ኣይኮን እዚ ሰለስትኡ ክፍሊ ጳውሎስ ብማዕረን ብሓደ ዓይነት ኣገባብን ዝመሃሮ ትምህርቲ መሊሱ ብፅሑፍ ዝደግመሎም ዞ ብኣካል ከሎ ብቓላቱ ምሂርዎም ግን መዕገርገርቲ ስለ ተሱ ሕጂ ከዓ ብፅሑፍ ብማዕረ ምሂርዎ እዚ ኣዝዩ ኣገዳሲ ምስጢር እዩ ንሱ ድማ እቶም ደቂ ተባዕትዮ ካብተን ደቂ ኣንስትዮ ዝፍለይሉ ኣምላኽ ዝፈጠሮ ፍሉይ መለኮታዊ ናይ ፆታ ፍልልይን እቲ መለኮታዊ መስርዕ ኣፈጣጥሮኦምን እዚ ኣብ ዘፍጥረት 1:2 ዘሎ ማለት እቲ ኣብታ ዘለዓለማዊት ግዝኣት ኣምላኽ ኢተርናል ጋቨርንመንት ኦፍ ጋድ እንብላ ኣብዓ ዘሎ ዘለዓለማዊ መለኮታዊ ስርዓትን ኢተርናል ዲቫይን ኦርደር ንፍጥረት ኩሉ ዝእውጀሉን ዝምስክረሉን እንኮ ፍልይቲ መገዲ ኣብ ኩሉ ኣኼባታት እተን ኣብ ምድሪ ዘለዋ ኩለን ኤከለሻታት ኣምላኽ እቶም ደቂ ተባዕትዮ ኩሎም ርእሶም ብዘይምጉልባቦም እተን ደቂ ኣንስትዮ ኩለን ድማ ርእሰን ብምጉልባበን ጥራይ እያ በዚያ ትግለፅ ሎሚ ርኣይወን ጓል ኣንስተይቲ ልክዕ ናይ ወዲ ተባዕታይ ስረ ትገብር
قال نسيتي لك انا يود سبع ود تبعتي اقما قما تقمقم ما خما يغيرك اخ اختفلت ود تبعتي دو قال نسيت بكتم عندو صاتاي سري اوصي خارج اوصي خارج اختفلت سري اوصي خدي اختفلت ما يتفلت من يغاب دقيم حوس واس كوينو نتعامل اخذ فطره ديستنيكشن نعو خي ترفه عالم حواوي ساتل ندحنا عالم بهل تسحب تليغي وتودي سكر ابزيتا تسكر ابو فنجانو سو بفنجي سكر اب افات ورقه تغبر اب افو يغبر كل بقى تقمقم تقرص او قرص سو خاي قرص كل ما حري بلو هنا غراكم عالم نابزي غصا خم تفلت يفلت يغويتا خم غويتا انا لعل فلات يله ازو فولي سرعات ازي هاي كل شيء املاك كتكب كلا دك تبعتي ودك تبعتي مخانم زفلتو دك انسيه دك انسيه مخانن ابتي غبايه اتفولي غبايه هاي كل شيء املاك اتفليلو انكو فولي مجدي ابتنا املاك نايزل عالم جفرمنت املاك نايزل عالم جزعات زلو اوردر سرعات نعو بتعبرسات غبر ملكت اتمسكرلو فولي ملكوتاوي سرعات املاخي بهلاوي ايكونن حيمانتاوي ايكونن اب حيمانت كيدو اب حيمانت اورثودوكس كيدو توم سبوت يشفنو قوبي علاون تمقشتي كندقانس يشفن اب اورثودوكس كي كوم اب اسلمنا خيدو كوم ازيغنا توم سبوت توم دك تبعتيو ايشفنو كندقانستيو يشفنا ماس سبيسيفيك تايم وسن تايم اب غبعه تاكل شامل صلوت ويتن بيت كمحلالفكم زبل سرعات ناي قرنطساويان باهلي ايكونن ناي يهوداويان باهلي وي هيمانات ايكونن ناي كالوت هيمانات ايكونن بفولي نتاكل شامل توهبه حدش سرعات كازلي من حق زيابهير يبارك عشر حوي بتعام حجون دقيمك تغلالو علها زيابهير يبارك مبار بروفات حواتي زيوم بحركم زاعتكم شربرو اثوم نكافل دلنا بز نكافل علنا اثوم بحجي زريو ونسلو زلو شربرو ايخم زوم حواتي نبرخط كنو مبار حانتي نايمة جارش تحتو حتى كاي عشر حوي زيابهير املاك بارك بتعام دهس دبلتمرتي إذي أبقى دماي قرنطس عسرته واحدة قطر شدشت زلو مقول باب إذي أبقى دماي قرنطس عسرته واحدة قطر عسرته حمشته زلو نوح تفترة وصغري نايتا قال أنا السيدي دوي نتيراتي كاتا حطو ويسك دقمالك دقمة تدقم كاتا حطوي نتم سمعتون نصر نتي حطو تدقم كاتا حطوي من حط سببغتي حراي كدقمة إذا أبقى دماي قرنطس نعرف عسرته وحده قطر شدشته زلو مقول باب إذا أبقى دماي قرنطس عسرته وحده قطر عسرته وحمشته زلو نوح تفترة وصغرنا يتاقال عن سيت دو إيو سبغتي نتنكلت تقصتها تدخطن ببال سبغتي يا نتقص شدشته نتقص عسرته وحمشته نان ببال مو كقصلي يا أوكي بسم يسوس كرسوس كم ببال تغزي شدشته انت عتبل كم استبل سبيتي زيت قلوب انت خونت مبارسي صغرى تقرص جناخه نسبيت مقرص ويسي ملص اي صغرى زنور كابكونه تقلب اوكي عسرت حمشه قدر عسرت وحمشه غامبه سبيتي صغرى انت عن واحد جنا صغري اب كندي مغول بابي توهيبو ايمو نا خبرتاي اوكي حج انت لو مسلكا تخرا خرتي بقى بزح محبي ام زفتنو زغر مكان نمنغستاو قوام اي من نمنغستاو تمرتي نتنغساو تمرتي نخي الززو نخي قبالو زدلي سبات ها مري اوميو ها محبي اخا بزحنا قريم امان كفن قلو زفتن اب عدنا ريخ الله يمن حوي ولدنا تعيد له تتنقق امني ايتفنقل يمزبل
حكي تذكر تذكر هو امني خد فنكل كلها انت يلا ها مرزان تمن الله يا تريديكا يا سلاز امني خد فنكل كلها بتعم تتنكي كا خد فنكل بترخو له وكالو خي قدمك ها مالت عقمون كلو وكالو انا خندي غزي تما عتمان قويوم من لو خنقرا كاروسم كندزي على العلوم مالت لك خمزه العلو يري اكلك يقوي مالت تاكل ها سلازي امني ايتفنقل سلازي بزح امني يفنقلو ما عتمانيوم بقى تمناو مغلاص يوم زرخو تمناو زخنه مغلاص يبلون ساعتهم كن تمناو تاكل اجتاي قبرو مسلكه بتي قرنطس ناي قرنطس بهالي يلوم مشكار اخرو يبلو بحربو مستهر مم كم زرعنا زهار منايو مستهر مم انت يبلو اي بقى معرف عسل اب قصر 10 15 كو تنوح صقري اب كند مغلببي اس لزبله بقى نوح صقري مغلببي يوتيوب لك او ماي جاد نحر نوح صقري خ مغلببي خوينو اذا كله خط قسي معرف 10 حدا كان تقص حدا جميرو زحواريا كسع عسرته أربعة زخلو تزاري بوزولد أمو انتا يدلي انتا يدلي زخلو مكرغة اه؟ ناي أدامن هيوانن أدامن هيوانن سي السو تتبعتاي قدم كم تفتره نسو كبر أملاخن ملك أملاخن كبرون كم زخاني نسا خبر سب أي كم زخان نمن داي زخلو دليوان بقوت نمن داي زخلو دخامة دليوان حسر بقى حسر ربيلو والن سيتي صغرا نويح سلازو خانه تنويح صغرا بكند مقول بابا أملاخ سلازا هبا صغرا اي تقرأ صغرا ينبر ها مكا توديو كند مقول باب ايهلو زي ودز هوا ازو قلو مقوتان من تايمتين بطعمي زكار مكا بطعمي خات حزن زكار اخرو السبات نحان تتقسي كابتحاودو وصعي out of context نموسات دفاراتي سجد عيبل بتعامي بزيد ما تقولي تفلت يا حجي هرمانتكس زي فلت صبات بحجي هرمانتكس زي جزء صبات كزاربو ما يكلني أنا خنقرك بفتهم كتزاربو ما يدخلني مسحب مسألة تايب لك مسلكة مس عش عند حردة تزارب كوينكا وين كتحرقها وين ما كتسحب عليك إيز بلك أقول تي حاجة وين سوي كابك أخسحق عليك وي كاتاخ قبرها كتحرق ازيوم قال لك خوم يمكن نقرك حق هرمانيتك زي مهارو حق هرمانيتك زي كتول السبات وي يحرقوها وي دما الكاسحي كام كتكيد على كام كم عشا سؤال كاتسحي ها زي حزن بتعامي خات حزن مبار نافت ملسخ مثل أقرأ أبكند مقول ببي توهيبوا إيو إلهم زدم دم السبع أمونا من تايد أبقاول زخلو نقر أزاريب ويلة إزت أرأي ما أسكوين أول سكو أبزخ فلز يمان حاوي بزعبا مقول باب دك أنسيو أرأي زيكونا بمحري دم ما بزعبا زي مقول باب كلهم دك تبعتيو وكاي افتخفل ميروزم او لسكو افتخفلي كلتا سبات ام انت يمزا تكرو مسلكا افتا قوالن سيتي كتقول باب اللوة كتب لالوة او يتسعق بايزاوي قوالن سيتي كتقول باب زلوة سمحا دك انس يخد فوسا ناتكن مقول باب نسخاتكن كابدك تبعتيو تحوتات كمزخون كن مرعايا يكونن كوم ايلوم زبولوخن زتقل بطئو سباتي مخرع عملاق زي ردعوم سباتي اي كونن ناتكن مقول باب نايتهم طبعت يزبال خلمون مقول باب تزاي تقول ميبكن اي قول باب بمقول باب كن كرستوس يقول باب تزاي تقول ميبكن كرستوس اي قول باب عابي اقداسي مال اغتي علو ابزقس السومنات كن رينا خناعات وين حجينا نبزح التخن متس خلنا يمن حوي قدام اي كورنثوس عشرت حاجه كبر بعته جميركا قبل سلسله مجمره
قسيلك انببل هار كم ببلك عشان حوض باسم يسوع المسيح كم ببل قدما يقولون تسع سرتم حدا قطر ثلاثه جناخ رئيس سب ايزبل كريستوس رئيس سبيت قا سبعي رئيس خرستوسون املاح كم زونه كتفلطو وفطو علو سبعي زبلو كله كصلي ويستن بيت كنبخول كلهم رؤسو انت تغلببه نرؤسي يحسر سبعي تزبلت كلها جنا كصلي ويستن بيت كنبخلا رؤسا انت زي تغلببه ازي اس كم لسيتي امه رؤسا تحسر هاري اجت انا حبا هاري سبعي زبلو كله كصلي ويستن بيت كنبخلا رؤسو انت تغلببه نرؤس يحسر هاري موزا ابزاخ فلزيا رعيا سبعي زبل خلو كتسلي ويس تنبيت كنبه كلو تبل اسمر لي كونديشنال يا رؤس مقول باب كونتاويت يا سبعي زبل خلو كتسلي ويس تنبيت كنبه كلو ماس كتسلي ويس تنبيت كنبه كلو رؤسو انت تقول باب تغالي جزيه تاخ قبري خلي كوغول باب يخلي نابنا تحجي تقول باب دار رئيس غاي تقول باب نيم يا يقول باب ورد كهرم كلا اي تقول باب نيخ يقول باب مبار يقول باب مبار سبو غيرك ورد قولي مقول باب يدفتو اوه ما اه اه تقول باب يخا سلامتاي مغنياتو زا قالت بلزلا سبعا يزبال اخلو كسئلو ويستن بيت كنبه خلو ايهات بلزلا ما اذا مقول باب زياسي نأمنت صغرم قليم سباتي زنو حلو منوي حلو صغري حجي نوي حانا نقرص كومبر زاوم بلنا يرخنا غيرك حجي بدعمي زنوي اما بزعبا زي صغرم سنوحي تقول بابا مقول باب دي زارب زلوك اولا سابزي بزعبا تم تبعتي من زارب كدب بزعبا صغرم بمنوحو زقول بابو مستعسر تحمشتنين ناسعسر هزلنا بزعبا صغرم سنوحي زقول بابو مقول باب يزارب الله ونبل نعمل اوكي حجي قومو نحر داخوينو بزعبو ون يزارب ندي دحر كرينا قنا ذات غسر بعته بزعبات صغرم مسنو حز قول بابو مقول باب تخوينا نصغرم ننوي حس اغرم سي كتصليو ويكن باي خلو او زبلو دحرفت نورمال قزيه قنا زهلو ومديو كومدي اكون صغرو خانو وحت خوينا يم نفت بيت صلات عتي خا تصلي خلها او تبلو نتنوع صغر خا استغزا كتنب خلها او تبلو دحري قنا تو كومريو زيت خوينو ما ارتفيشال صغري زلك صدق ارتفيشال صغري تخوينو وي تاتو خلها او تبلو ملات دي وي حصر زبلالو دحار توص خلها زي ارتفيشال زعبه ارتفيشال يكون نزار زلو زاو ومو ذات قصر بعتسي أزيان صرتي أي منحو سبعي نبلا خلو قصر الوي تنبيت كنبخ الله رؤسو انت تقول ببز بزلا اتي السبعي ناتشرالي ببهري نزلوو سأقري زي كونس قابل علي اتي ببهري نزلوو سأقري نزو قلبا بو توساخي مقلباب ايا تزارب زلا كليري يا زيان تغكا حرى لك عبخاما نفتات قصحا مشتخي دالي اوكي كغتصلا سبعي دي زبالت كلا جنا كتصلي ويش تنبيت كتنبه خلا رئسا انت زي تقول ببت ازي اس كم لسي تي امو رئسا تحسري ايها سبعي كتصلي ويكنبه خلا رؤسو انت تقول ببت رؤسو يحسري نرؤسوس يحسري نرؤسو معلت نقزع رؤسو يحسر سبعي تزبالت كلو كلا كتسلي ويس تنبيت كتنبخلا رئيسة زيتو قولو ببت ازي اس كمليس ايتي ايامو ريخا استوع الله زي احجي رئيسة زيتو قولو ببت سي كم منتا ايه بلالو كمليس ايتي وقات هزي قرم قوي ليس ايتي كونتين مالت قوي عبزي باولوس بزحبا ليس ايتي زي كونت قوالا نسيتي ازارب زلو اوكي قنا زا ليس ايتي زي كونت قوالا نسيتي كتسلي ويش كتنبه كلا كونديشنال يا زياو
رئيسة انت زي تقول ببات ها كم لزقيت تخون سلزلة رئيسة تحسر إياه أتقول أن السيد سمعت سمع نزل خلوه ممشى زخون كخوني كتسلي واي كتنبي خلقي رئيس غزي تقول باب نحر دعا خوينكي أبقر ما عملاخ كم لزقيت إخي سلزد ما محسريت رئيسة إخي. This is apostolic teaching. أزيت هواري أو تمرتي. تفكر. فلا حدا خد قلبت أي تخلن. كيد مس آخر مهرك أمسي تقلبت أخ قلبت هزاي كويلو. نزي مهرو حتى زي كقلبت أي كلن. أملاخ كم قالي. هو. لوك تنسشد استخار عيا. سبيتي زي تقلبب أنت خونت. ها. إن بعرسي أقرأتو قرص حدا أفيتو يا خير؟ يا كتسألو واي كتنبخ الله رأسا زي تقول باب تخونات كم لسعيتي عائلو نتا زي لسعيتي الزارة بزول يا سلزي قتسألو بلو سلزي زي تقول باب نحن أخوينا بعرسي أقرأتو هاي تقبل قرص قرص كنا خيلو نسبيتي مقرص ويس ملس عيس أقرى زنورا خاب كوني ها هاي تقبل تقول باب تقول باب أمّا بزحباتي نوّح سأقرا خم قول باب استوهباتي الزارب زل زاوري أي كونان بزحباتي كايو أبتقسي حمّشتكو بزحباتي نوّح سأقرا زلو أبتقسي عسر تحمّشته أتي نوّح سأقرا دما خب كند مو قول باب استوهبا أخذ سألو أي كتنبخ اللاقنا نتو نوّح سأقرا تزيتو قول بيباتو خم لسعيتي إيا رئيسات حسر سبي سلزي رئيسات قول باب تزي كونه تقرا سؤون أه؟ تقرص اون سلازي تنور مالتي مقرياتو نسبيت مقرص ويس ملص اي صقرا زنورا خاب كون منورا اي مالتي صقرا نزقرص ادق انس يلو زغرمي سبيت اي حاجه غزي كمزي تصليوا مالتي تصليوا زي كون صقرا بتعم صبقين يا رب ايرترا حجب زعدي الزماي زحصب اوغله بتعم نتصقرا بالاشيو حجي قرص ادين نبر الى عزيزه كي تقرص الى كم زبال نغيري سمع لهم قالي الله حجي قال 20 حدا 20 كلتن كتكونيا ابز حلف عامت كاباي كني حبي انا مسلكا تمهاري تيمبرسيا شومن تور حدين قال حبي انا مسدي اتما خيرا انت ايو حميما ازي زر اساسي قوسيلو مالك سلازم مرات سلازم رغبه نتصغرا ابيلن امسنا وحمصيا انا ام سيريس سيريس زنبرو له تمرتي يا زمر زلقو سمع له هذا اذن زلكا براكتس غبرو تمرتي يا زمر زلق دقي ميرين يا خنغركا ا بروجرام كن اتو خلنا وال 10 شعات عمت علاتني وال 20 حد عندما كشفنا خمزلو بنصور نز تمرتي زي ميري يلن كم زبالة قرينا ناب إيروب أتولي ده حبيه هو كيرس ناب إيروب أتولي ده نايم حبيه دك أي سماه ويان خوني أزدل آمين سماه ويان خوني ده ما سماه وتمرتي بنصركم هرم علن أي توم هرم الناتكا قدي هو كيرس نعخاي كون كن صعب أي توم هريم الناتكا قدي ناي قويتا تمرتقنا نصعوري مباري من حوي تغس ربعته تغس حمشته تغس شدشته بالزعبة عبلعلي اتو تفتعو صعوري تبعتيو انستيو نخلتيو ميزارب زلو توم تبعتيو عبلعلي اتو تفتعو صعوري كتسقلي ويكنبايو خلو كو قلبابو خمزي بلوم بلو صعور يزارب اللو تندك انستيو دما مقرات صعورن منوري سلازخنا صغران كقرص عيبلنن صغران بتفطرو ابدكه خوص اخلوا نامنت اسلام نحري خاين دكه خوص اخلوا يغلببا مونتاين زبحالو علو انا بابتيستيو اتنا نستم زغرمكا كدقسا خلوا طراين زوصو مولو محالتي تشفينا نوعنا كومو إلهي وهاي مهارن زهواري ناي زهواري هاتمرتي نسعرتي
ክጽል ክንጽሊ ወይ ድማ ክንበ ኸለና እያ እታ ኣይከለሸ ኣምላኽ ክትእከብ ከላ እያ ኣብኣ ኸይባ እታ ኣይከለሸ መዘምራን ዝዝምራ ደቂ ኣንስትዮ ከይቶ ጎልበባ ኣብ መድረኽ ክወፃ የብለንን ብመሰረት እዚ ሃዋርያዊ ትምህርቲ እዚ ዝኾነ ኣብ መድረኽ ወፅኡ ትዛረብ ጓል ኣንስተይቲ ክትንበ ድያ ክትዝምር ድያ ወይ ናብ ኣምላኽ ክትፅሊ ድያ ርእሳ ክትጉልበብ ኣለዋ መጀመርታ ንኹሉ ግዜ ፀጉራ ክትላፀ የብላን ክትቁረፅ የብላን እዚ መነውራ እዩ ንጓል ኣንስተይቲ ምክንያቱ ኣምላኽ ብተፈጥሮ ፀጉራ ኣብ ክንዲ መጎልበብ ዝሃባ ክብረታ እዩ ነታ ጓል ኣንስተይቲ ኣብ ቅድሚ ኣምላኽ ክትቀርብ ከላ ድማ ወይ ድማ ንኣምላኽ ወኪላ ትንቢት መልእኽቲ ክተመሓላልፍ ከላ እታ ጓል ኣንስተይቲ ክትሽፈን ኣለዋ እምበኣር እዚ ኣብ ጥቕሲ 15 እዚ ሃዋርያ ዝዛረቦ ዘሎ ናብቲ 13 ሞ ንምፃእ እስከ በዕላትኩም ፍረድዎ ሰበይቲ ከይተጎልበበት ናብ ኣምላኽ ክትፅሊ ዶ ይግባአ እንታይ ትመልሲ ኣይግባኣን እዩ ትመልሲ ኣቲ ጓል ኣንስተይቲ ትሰምዐ ኣለ ከሎ ጥቕሲ 13 ንብብ እዮ በዕላትኩም ፍረድዎ ይብል ኣሎ ዝሃወ ሰበይቲ ከይተጎልበበት ናብ ኣምላኽ ክትፅሊ ዶ ይግባአ እዩ ኣንታ ሓወይ ኣንታ ሓፍተይ እሞ ናይ ቆሮንጦስ ባህሊ ጠቂሱሲ እዚ ሃዋርያ በዕላትኩም ፍረድዎ ይብል እዚ ሃዋርያ ሰበይቲ ከይተጎልበበት ናብ ኣምላኽ ክትፅሊ ዶ ይግባአ ይብል እዚ ሃዋርያ ኣረ በጃኹም ኣለ ስለ ዝገሄር ዶ ክንብለኩም ዘገርም እኳ ወይ ሰብኣይ ፀጉሩ እንታ ንውሐይልካ ሓሳር ምዃን ስትባህር ባዕሉ ዶ ኣይምህሮን እዩ ፀጉሪ ምንዋሕ ራእያ ኣብዚኣ ሕጂ ዝብል ዘሎ ዝሃወርያ ብሩኻን እንታይ ይብለሎ መስለካ ይምንሓወይ ንሰብኣይ እቲ ባህርስ ይምህረና እዩ ዝብል ዘሎ ንሰብኣይ ፀጉሩ ምንዋሕ እንታይ ይብለና ኣሎ ሓሳሩ እዩ ስለዚ ኣብታ ኣይከለሽያ ክኣቱ ኮለኸ ከምቲ ፀጉሪ ምንዋሕ ሓሳሩ ዝኾነ ኣብኣ ኸይባ እታ ኣይከለሽያ ድማ ነቲ ርእሱ ክጉልበብ የብሉን ጥቕሲ 4 ተዘይኮይኑ ርእሱ የሕስር ጓል ኣንስተይቲ ድማ ምቁራፅ ፀጉራ መነወሪ እዩ ምክንያቱ ፀጉራ ኣብ ክንዲ መጎልበቢ ብተፈጥሮ ብኣምላኽ ተዋሃባ ክብረታ እዩ ስለዚ ከምቲ ፀጉራ ኣብ ክንዲ መጎልበቢ ተዋሃባ ክብረታ ዝኾነ ክትፅሊ ወይ ድማ ክትንበ ከላ ድማ ኣብ ቅድሚ ኣምላኽ ክትቀርብ ከላ ክትጉልበብ ኣለዋ ነቲ ከምቲ ፀጉራ ዝጉልብባ ሽፍን ዘብላ ንዕኡ ድማ ነቲ ርእሳ ብካሊእ መጎልበቢ ክትጉልበቦ ኣለዋ ምክንያቱ ሰበይቲ ከይተጎልበበት ናብ ኣምላኽ ክትፅሊ ስለዘይግባእ ጥቕሲ 13 ይደግማ ኣሎ እቲ ጳውሎስ ካብ ቁፅ 13 ስ 15 ዝብሎ ዘሎ ኣዝዩ ንፁር ንሓንቲ ሰዓቢት ክርስቶስ ዝኾነት ጓል ኣንስተይቲ ነቲ ነዊሕ ፀጉራ ኩሉ ሳዕ ክትዕቅቦ ኣለዋ ምክንያቱ ኣምላኽ ኣብ ክንዲ መጎልበቢ ዝዓደላ ክብረታ እዩ ንሓደ ሰዓቢ ክርስቶስ ዝኾነ ወዲ ተባዕታይ ግና ፀጉሪ ምንዋሕ ሓሳር እዩ ይብላሉ እቲ ኣምላኽ ነቶም ናይ ሓድሽ ኪዳን ቅዱሳን ዝሰርዖ ሓድሽ ስርዓት እዚ እዩ ማለት ኣብ ኣህዛብ ገለገለ ደቂ ተባዕትዮ ፀጉሮም እዮን ውሕዮም ገለገለ ደቂ ኣንስትዮ ድማ ፀጉረን ይቁረፃ እየን ኣብቲ ናይ ብሉይ ኪዳን ሕጊ ከይተረፈ ናዝራውያን ዝኾኑ ሰባት ፀጉሮም የንውሑ ነይሮም ብኣምላኽ ከምኡ ኣዚዝዎም እዚ ኣብ ቀዳማይ ቆሮንቶስ 11 ዘሎ መለኮታዊ ስርዓት ግና ፈፂሙ ሓድሽ ካብዚ ኩሉ ካብቲ ናይ ህዛብ ኮነ ካብቲ ናይ ኣይሁዳውያን ኣብ ብሉይ ኪዳን ዝተዋሃቦም እተፈልየ እዩ ንናይ ሓድሽ ኪዳን ኤከለሻታት ኣምላኽ ጥራይ እተሰርሐ ፍሉይን ሓድሽን መለኮታዊ ስርዓት ኣሜን እሞ ካብ ቁፅሪ 4 ክሳዕ 6 እንተደ ርኢናዮ ኣብቲ ኖርማል ግዜ ማለት እዩ እቶም ሰዓብቲ ክርስቶስ ዝኾኑ ደቂ ተባዕትዮ ፀጉሮም ከንውሑ የብሎምን ኣበይ ኣብቲ ኖርማል ግዜ ተዘይኮይኑ ብጨርቂ ኣብ ግዜ ቁሪ ክጉልበቡ ይኽእሉ እዮም ኣብ ግዜ ቁሪ ኢልና ኣብ ግዜ ሃሩር ክጉልበቡ ይኽእሉ እዮም ኣይጉልበቡን ማለት ኣይኮነን እተን ደቂ ኣንስትዮ ድማ ፀጉረን ክቁረፃ የብለንን መኣስ ኣብቲ ኖርማል ግዜ ኣብ ኩሉ ኣኼባታት እቲ ኣይከለሸ ኣምላኽ
ግና ቶም ተባዓትዮ ኣብ ርእሶም ክጉልበቡ የብሎምን ቶም ሰብኡት ዘበሉ ከምቲ ፀጉሮም ምንዋሕ ሓሳሮም ዝኾነ ኣብ ኣኼባታት ተኣከለሻ ርእሶም ክጉልበቡ ከዓ ሓሳር እዩ ይብላ ኣሎ ዝሃዋርያ ኣብ ላዕሊ ብዝርዝር ከም ዝረኣናዮ ማለት እዩ ከምቲ ናይ ይሁድ ካህናት ጳጳሳት ካቶሊክ ኣቕሽሽቲ ኦርቶዶክስ ናይ እስላም ሸኻት ናይ ሂንዱ ሲካትን ወዘተ ርእሶም ዝጥምጠምዎ ወይ ዝጉልበቦ ሰብኡት ወይ ካህናት ኣይሁድ እውን ኣብ ርእሶም ታሊት ዝገብርዎ እቶም ሰዓብቲ ክርስቶስ ዝኾኑ ደቂ ተባዕትዮ ግና ኣብ ኣኼባታት እተን ኤክለሻታት ኣምላኽ ርእሶም ኣይጉልበቡን እዚ ኣዝዩ ንፅሩን ኣብ ካሊእ ዘየለ ሓዱሽ ስርዓት እዩ እተን ደቂ ኣንስትዮ ኸ ወ እተን ደቂ ኣንስትዮ ድማ ከምቲ ኣብ ኖርማል ግዜ ኩሉ ሳዕ ከም መጎልበቢ ነዊሕ ተፈጥራዊ ፀጉሪ ኣምላኽ ዝዓደለን ኣብ ኣኼባታት ኣይከለሻ ኣምላኽ ድማ ከምቲ ፀጉረን መጎልበቢ ዝኾነን ልክዕ ከምኡ ርእሰን ብካሊእ ተወሳኺ መጎልበቢ ይጎልበባ ይብለን ኣሎ ከምቲ ፀጉረን መጎልበቢ ተዋሃበን ኣብ ኣኼባታት ኣይከለሻ ድማ ካሊእ ተወሳኺ መጎልበቢ ኣብ ርእሰን ይግበራ ይጎልበባ ይብል ኣሎ ዝሃዋርያ ጥቕሲ 6 ኣዝዩ ንፁር እዩ ሰበይቲ ዘይትጉልበብ እንተኾነት በኣርሲ ፀጉራ ትቆረፅ ግና ኸ ንሰበይቲ ምቁራፅ ወይስ ምልፃይ ፀጉራ ዘነውራ ካብ ኮነ ትጎልበብ እዛ ጥቕሲ ብዛዕባ እቲ ኣብ ልዕሊ እቲ ኣብ ጥቕሲ 15 ዘሎ ብኣምላኽ ኣብ ክንዲ መጎልበቢ ተዋሃባ ነዊሕ ፀጉራ ካሊእ መጎልበቢ ትግበር እዩ ዝብል ዘሎ ዘይትጉልበብ እንድሕር ዳኣ ኮይና ግና ሓደ ኣፊቱ ፀጉራ ትቆረፅ ኢሉ ትነውር ኢሉ ብስሩጥ ጳውሎስ ዛረበሉ ዘሎ መዘርበቢ ኣይምን መጎልበቢ ነዊሕ ፀጉሪ እንተደኣ ኮይኑ እሞ ንምንታይ ዳኣ እዚ ኩሉ ይብላል ኣብ ዘፍጥረት 24-65 ብዛዕባ ርብቃን ምምናምን እዮ መጎልበቢ ኣወሲዳ ተጎልበበት እዩ ይሲ መጎልበቢ ሒዛ ነይራ ኩሉ ግዜ መጎልበቢ ደቂ ኣንስትዮ ናብቲ ቤት ኣምላኽ ክኸዳ ከልዋ ኩሉ ግዜ መጎልበቢ ክሕዛ ኣለዎን ከም ርብቃ መጎልበቢኣ ወሲዳ ተጎልበበት ንመን ምስ ርዐት ነቲ ርእሳ ዝኸውን ንይስቅ ምስ ርዐት መጎልበቢኣ ወሲዳ ተጎልቢባ እቲ መጎልበቢኣ ተወሳኺ ኣብ ልዕሊ ትነዊሕ ፀጉራ እዩ ተቓል ኣዝዩ ንፁር እዩ እተን ደቂ ኣንስትዮ ናይቲ ካሊእ ቤተ እምነታት ደኖሚነሽናት እኮ ኣብ ልዕሊ እቲ ፀጉረን እየን ካሊእ ጨርቂ ዝጉልበባ ከምቲ ዝረኣናዮ ኣብ ላዕሊ ሞረኣዩ እቲ ዓብዪ ናይ ዘመን እዚ ጠዋይነት ገሊኦም እዚ ናይ ቆሮንጦሳውያን ባህሊ እዩ ይብሉ ብኡ ምስተመጎቱ ድማ ተገልቢጦም እቲ ነዊሕ ፀጉራ ኣብ ክንዲ መጎልበብ ተዋሂብዋ እዩ ስለዚ ተወሳኺ መጎልበብ ኣየድልያን እዩ ዝብል ካሊእ ጠዋይ ነገር ይምህሩ እዚኣቶም ነቲ ፅሩይ ትምህርቲ ሃዋርያት ንኸይእዘዙ ፈፂሞም ዝጎበጡ እዮም ንሕና ግና ከምዚ ዓይነት ልምዲ የብልናን ንከምዚ ዓይነት ክርክር እውን ፈፂምና ኣይነፍቅድን ኢና ኣሜን ያ እዚ መስል ይምንሓወይ ኣምላኽ ይባርኽካ ሸርሓወይ ዋው ኣምላኽ መስገን ብሩኻት ኣሕዋትና እምበር ናይ እግዚኣብሔር ቃል ይፈስስ ኣሎ እቲ ክቕበሎ ዝደሊ ይፈስስ ኣሎ ንሕና ግን ከምቲ ክብሎ ዝፀንሐ ክብሎ ዝፀንሐ ኣምሉጡ ኢና ንብል ኣምሉጡ እዞም ኣሕዋተይ እቲ ግዜ ይጥቕለል እዩ ዘሎ ኣብ ዘመንኩም ከዓ ተሓቂ ስብኽ ኣሎ ምክንያት ዝበሃል የለን ማለት እዩ ወላ ሓደ ከምዚ እንዲልኒ ሓደ ከምዚ እንዲልኒ ኢልካ ተምልጠሉ የለን እቲ ንጉስ ምስ ተገልፀ ስለዚ ናይቲ ንጉስ ዘረባ ናይቲ ንጉስ መለኮታዊ ስርዓት ይንገር ኣሎ ኣብ ልብና ንሕድሮ እግዚኣብሔር ኣምላኽ ይባርኽኩም ንበረኸትኩኑ ደጊምና ድማ እንታይ ኢና ንብል ሸር ግበርዎ ክበፅሕ እዚ ትምህርቲ እዚ ኣብ ኩሉ ሰብ ክበፅሕ እቲ ቀንዲ ዕላማና ምክንያቱ ናይ ኣምላኽ መለኮታዊ ስርዓት እተን ኤክለሻታት ኣምላኽ ስለዝኾነ ማለት እዩ እግዚኣብሄር ይባርኽ እምበር ኣሸርሓ ወይ እቲ ግዜና እውን ከይዱ ኣሎ እግዚኣብሄር ኣምላኽ ባርኽካ ንእሽተይ ክፅልሞ ድሓራይ ፕሮግራምና ክንውድእ ኢና እግዚኣብሄር ኣምላኽ ባርኽኩም ብሩኻት ኣሕዋትና ኣብ ዝመፅእ ቀዳም እውን ክንቅፅሎ ኢና እዚ መንግስታዊ ቋም እዚ እግዚኣብሄር ብዝሃበና ዕድል ይስበኽ ኣሎ ንዛረቦ ኣለና እቲ ከምልጥ ዝደሊ ከምልጥ ማለት እዩ እግዚኣብሄር ይባርኩም ሓንሳ ሳማሓወይ ሓደ ሰብ ኣሎ ሰናይ ትካቦ ኢልክ ዘለኸ ብዚ
Don't you think the heart is important? እንታይ ፍሊጥክ ናይ ርእሰ ክግበሪ ልብ ደይኮን እንትቀንድ መን ይልኪ እዚ ናትኪ ፍልስፍናይ ደቅኻ ንሕጂ ንዓኻ ንክእዘዙ ይሽፈኑ ይኾኑ ድሓር ግን መን ይልካ ንደቀይ ናይ ልቦም ነገር እንታይ ከም ዝምህሮም እንታይ ትፈልጢ እንታይ ትፈልጢ መፅሓፍ ቅዱስ ንፁር ተረዲክ ደሎ ንፁር መፅሓፍ ቅዱስ ብዛዕባ ውሽጢ ይምህር ብዛዕባ ደገ ድማ ይምህር መን ደቅኺ ናይ ውስጡ ጉዳይ እምበር ናይ ደጊአን ዋላ ሓንቲ ኢልክ ተቐሊዐን ከም ዝኸዳ መግበር እየ በቃ ናይ ልቢ ጉዳይ ኢምፖርታንት ናይ ደጊአን ኣይኮነን ኢልክ ተቐሊዕ ክኺ መጉይታ ኢልክ ዲኺ ናይ ባሓቂ ከምዚኣ ዝበሉ እዮም ርኢኻ ነቲ መንግስታዊ ትምህርቲ ዝፃረሩ ንፁር ነገር ኢናብዚ ንብል ዘለን ነታ ሓንቲ ቃል ወፂዳ ርኢኻ ንደቀይ ኣይትፈልጦምን እዩ እንታይ ምሂሮዮም ካብ ህፃንነቶም ኣትሒዘ እንታይ ምሂሮዮም ሕጂ ማቹር ስለ ዝኾኑ ዓበይቲ ስለ ዝኾኑ ወንጌል ኣሚኖም ዝተጠመቑ እዮም ደቀይ ክነግረኪ ከጠሚቖም እዮም ክነግረኪ ወንጌል ተማሂሮ ብጣዕሚ እየን ዝገርመኻ ካልእ ሰብ ዝሓተተ ኣሎ ብዚኣ ኣሸር ሓወይ ሳሚ ሽማ ኣሸር ሓወይ እዞም ኣይተገል ኣይትጎልበባ ኢሎም ዝምህሩ ኣገልገልቲ ድሕረ ባይቶኦም እንተሪኢኻዮም በንስቶም ዝተመልከ እዮም ትኽክል መብዛሕትኦም ከምኡ እዮም መብዛሕትኦም በንስቶም ዝተመልከ እዮም እዚኣ ትኽክል እያ በንስቶም ዝተመልከ እዮም ክነግረካ ኣነ ብዙሓት ሰባት ገጢሞምን ኣለው ዝከራኸሩ ሰባት ኣንስቶም ዘይመልኩ ኣንስቶም ዘይእዝዙ ሰባት ስለዚ ልክዕ ናተን ፓፓጋሎ እዮም ዝኾኑ ናተን ኣፍ ኮይኖም ይመፁኻ ማለት እዩ ብጣዕሚ እዮም ዝሕፍሩኻ ብጣዕሚ እዮም ዝሕዝኑኻ እዚ ትምህርቲ እዚ ንፁር እዩ መፅሓፍ ቅዱስ ክነግረኪ ንደቅኻ መሃሮም እዩ ዝብል ሰምዐ ኣለኹ ደ ሰናይ ትኳብቶ ባህሊ ንደቅኻ መሃሮም እዩ ዝብል ንደቅኻ መሃሮም እንታይ ትምህር እዮም ገለገሊኡ እንዳሓደኪ ገለገሊኦም እንዳገበርክ ዲ ክትምህር እዮም ኩሉ ኢኸ ትምህር እዮም ንደቅኻ መሃሮም ዝብል ኩሉ ኢኻ ትምህሮ እዚ ናትክ ፍልስፍና እዩ ውድቁ እዩ ካ ክነግረክ ብቃል ኣምን ውድቁ እዩ ዘረባኺ መጎት ኣይኮነ ንደቅኻ ኩሉ ኢኻ ትምህሮ ደቅኻ ኩሉ እዮም ኣንኮራ ዝርኢኻ ኩሉ ይርኢኻ ኩሉ ነገራት ካዮም ዝርኢኻ ደቅኻ ኩሉ እዮም ዝርኢኻ ኩሉ እዮም ዝፈልጡ ደቅኸ ክነግረኪ ንደቅኺ ስለ ትፈርሒ እዮም ክትኮነ ኣለክንስ ንደቅኺ ስለ ትፈርሒዮም ክትኮን ኣለካ ሓላይ ትመስሊ ንጎይታ ናይ ጎይታ ሓላይ ትኮንኪ ቃል ኣምላኽ መሃርዮም ኩሉ መሃርዮም ንደቅኺ ትሽፈኒ ዘይትሽፈኒ ትኾን ምናልባት ንስኽው ትሽፈኒ ትኮንኪ ግን ይሓታ ኸ ንደቂ ተልየና ኸ ንሕ ትሽፈኒ ትኮንኪ ስለምንታይ ማማ ትሽፈኒ ይብላ ኸ እሞ በቃ ናይ ውሽጢ ጉዳይ ውሽጢ ዝቅድም እምበር ናይ ደገ ይኮነ እንዴኸ ክትብል እየ ዋው ኣብየት ዘረባ በላ ዓለም ቀዲሞም ከሎ ዓለም ክድርኣዮም ኣብ ቤት ትምህርቲ ኩሉ ክፍኣት እዮም ዝምህርዎ ሞ ናይ ውሽጢ ድዮም ዝምህርዎም ድሕር ደሊኺ ናይ ውሽጢ ድዮም ዝምህርዎም ዓለማውያን ክድርኣዮም ኩሉ ናይ ደገ ይምህርዎም ብደገ ደይኮነ ደ ኮይኖም ዝሰዓዓሙ ደጋዊ ምስዓዓም ክነግረኪ ንደቅኻ ኩሉ ትምህሮም ውሽጣዊ ብዛዕባ ልቢ ልቦም ክልወጥ ንጎይታ ክፍቅርዎ ንጎይታ ክስዕብዎ ይምህሮምን ፈረቓ ንደቀይ ክነግረኪ ግን ድማ ኣብታ ኤከለሺ ኣምላኽ ዘሎ ስርዓታት ይምህሮም ብዛዕባ ስርዓት ጥምቀት ምሂረዮም ተጠሚቖም ሰለስትዮም ብዛዕባ ድራር ጎይታ ምሂረዮም ክወኸዱ ከለዉ ኣብተ ማሕበር ኣምላኽ ድራር ጎይታ ይወስዱ ብትኽክል ድዮም ዝወስድዎ ዘለዉ ይፍትሾም ይገንሖም ኩሉ ብዛዕባ ስርዓት ጥምቀት ምሂሮዮም እንድሕር ተጠሚቖም ሲ ብዛዕባ ምሽፋን ክትምህሮም ከለካ ገይጋ እዩ ክትብልኒ ኣበይ ትፈልጥ እዮም ንደቀይ ኣበይ ትፈልጥኒ ናይ ርእስኺ ነገር ፍለጥ ደፋራት ብጣዕሚ እዮም ዝሕዝኑኻ እንታይ መስለካ ይምንሓወይ ኣብታ ኤከለሺ ኣምላኽ ናይ ሓሶት ኣሕዋት ኣሎ
እዚ ንፁሪ ናይ ሓሶት ኣሕዋት ናይ ሓሶት ኣሓት ኣለዎ ብታይ ኣይከለሻ ኣምላ እዚኦም ዓመፀኛታት እዮም ንፁሩይ ዝኾነ ትምህርቲ ከምዚ ዝበለ ትምህርቲ ዝፃረሩ ሰባት እዮም ብንፁር ክሊርሊ ንዝቀረበ ትምህርቲ ዝቃወሙ ሰባት ምልክት እዩ ምልክት ኢኻ ትገብረሎም ነዚ እዚኦም ምልክት ኢኻ ትገብረሎም መዕገርገርቲ እዮም ዓመፀኛታት እዮም መንግስታዊ ትምህርቲ ዘይቅበሉ እዮም ንቓል ኣምላኽ እዚ የድሊ እዚ ግን ኣድላይ ኣይኮነን ዝብል እዚ ደጋዊ እዚ ግን ውሽጣዊ ዝብል ድራር ጎይታ ደጋዊ ድዩ ውሽጣዊ እስታይላ መለሰትለ ዛ ጓል ደጋዊ ትብለካ ኣይምን ድራር ጎይታ ናኖ ውሽጣዊ እዩ ድያ ክትብለኒ ናይ ውሽጣዊ ነገር ኢምፖርታንት እምበር እሞ ድራር ጎይታ እንታይ ድዩ መስርዓመሲልካ ሸርሓ ወይ ከይኮልፈካ እምበር ተዋሒጣው ከ ብዓለም ሕጂ እንታይ ድ መሲልካ እቲ መልእኽቲ ናይቲ ሃዋርያ እቲ መለኮታዊ ስርዓት ኣምላኽ ትምሽፋንሲ ምስ ባህል እያ ተተሓሕዞ ዘላ ኣብቲ ምርዳእ እዚ ምስ ናይ ድሑራት ጌርያ ትወስዶ ዘላ ምክንያቱ ሓደ ብባህሊ ኸምኡ ኣሎ እንደገና ከዓ ከምኡ ተማሂራ ትኸውን ናይ ግድን ኢካ ከምኡ ተማሂራ ኣላ እሳ ከዓ እንታይ ጌራ መሲልካ ከምዚ ሕጂ ግዜ ንወስዶ ዘለና ግዜ ወሰደ ድምስትቀላሙ ስለዚ እንታይ ድመስላ ዘሎ መሲልካ ጥልቕ ኣይበለትን ኣያኣተወትን ኣበያ ጠሊቃ ዘላ በለኒ ኣብቲ ባህሊ ናይ ድሑራቲ ምሽፋን ገረ ኢላ ኣወሲዳቶ ዘላ ስለዚ ከይተረዳ ኣብ ሓደ ሰልሚ ኣትያ ኣብ ሓደ ሰልሚ ሰባት ዘምፅላ ብባህሊ ዝመፀ ኣውተት ሓይዛ ተሸሚማ ኣላ ሕጂ ብሰልሚ ደላሲ ዋል ሓንቲ ክትብላ ይትክንሊኣ ክብለካ ዘለየ ኣሸርሓዊ ስለዚ ውፅኒዒ ካብቲ ሰልሚ ኺ ካብቲ ሰልሚ ተሸሚክዮ ዘለኺ ውፅኢና ክንብለኪ እንኽእል ዝሓብተይ ደጊምኪ እቲ ቓል ኣምላኽ ረኣይዮ ኣይትበጃጅልዮ ነቲ ቓል ኣምላኽ ከምዚ ክብለና ፅንሐ ስርዓት ጥምቀት ኣለዋ እታ ኤክሌሽ ኣምላኽ ስርዓት ድራር ጎይታ ኣለዋ ስርዓት መውስቦ ኣለዋ ከመይ ጌርክ ጎጅልክ ሕጂ ነቲ ምጉልባህብሲ ኣየድልን ውሽጣዊ እዩ ዘድልትን እቲ ብደገ ድረአ ካብ ውሽጢ ድመፀ ዶይኮነኒ ኣሸርሓዊ እቲ ብደገ ድመፀ እዛ ሰብ እዚኣ ኮ ዝወለደቲ ኮይና ይምንሓወይ እዎ መውስቦሲ ስጋዊ ኢኖ ስጋዊ ደጋዊ እዩ ስለዚ ብዛዕባ መውስቦ ስንደቀይ ክምህረን የብለይን ብቅድስና ክነብራ ከም ዘለዎን ቅድሚ ናብ መውስቦ ምእታዎን ሴክስ ምግባር ናይ ሓጢኣት ከም ዝኾነ ኣይትምህረንን እያ ማለት እኳ ናይ ልቢ ጉዳይ እዩ እምበር ኢላስ ኣይትምህረንን እያ ማለት ኣይመስለንን እንታይ መሲልካ ኣሸርሓወይ እታ ምጉልባብ ጥራይንምንታይ መስለካ ነታ ምጉልባብ ነታ ስለምንታይ ነታ ምጉልባብ ደጋዊ ኢሎም ይፀቕጡላ ክንፅሉ ኣይደልዩ ስለምንታይ እሳ ኳ ክኣምጥ ደልየ ቀፅል ሓራ ምንሓው ስለምንታይ ሰባት ሰሚዐ ኣለኹውን እዚ ትምህርቲ እዚ ኮስቂኢላ ኣይኮነትን ኣምፅያቶ ሽሞም መጠቀስክዎም ከምኡ ኢሎም ዝምሩ በዓል ፍለሽም ቀደም ማለት እዩ ኣብዚ 9299 ኣቢሉ ኣፓልቶ ክሕልፍ ክብል ከለኩ በራሪ ዝሰማዕኹ ብዛዕባ ምጉልባብ እኮ ደጋዊ ነገር ኣይኮነን ክርስትና ናይ ውሽጢ ኢሉ ክምህር ሰሚዐ ኣለኹ እሳ ዘላኣነ ሰሚዐሉ ኣለኹ ሰሚዐሉ ኣለኹእዚ ሓሳዊ ሃዋርያ ዝብል ሓሳዊ እዚ ሓሳዊ ፀረ ቃል ኣምላኽ ፀረ ሃዋርያዊ ትምህርቲ ፀረ ሃዋርያዊ ትምህርቲ እዩ ዝብል ሓሳዊ ናቱ ተማሃሪ ክትከውን ትኽእል እያ ኣይደን እንታይ እዮም ዝብሉካ እዚኣቶም መስለካ ደጋዊ ኣይኮነን ክርስትና ኮ ውሽጣዊ ውሽጣዊ መድራር ጎይታ እውን ደጋዊ እዮም ብደገ ብኣፍካ ኢካ ትወስዱ ኣካላዊ ነገር ንሰብ እውን ማይ ተጠምቆ ደጋዊ ሪኢኻ ከምዚ ኢለና ይምግቦቶም የኮልስዎን ማለት እዩ ስርዓት ኣምላኽ ክገብራ ስለዘይደልያ መፍረስቲ ስርዓት ኣምላኽ እዮም እቶም ሓሰውቲ ዓየቲ መፍረስቲ ስርዓት ኣምላኽ እዮም መጀመርያ ንስርዓት ኣምላኽ እዮም ዝቃወሙ ትኽክል ንስርዓት ኣምላኽ ነቲ ኣምላኽ ዝሰርሖ ስርዓታት ንዕኦም ዝቃወሙ እዚ ክርስትና ድማ በዚኦም መምሃራን እዚኣቶም ዝተበከለ እዩ ክነግረካ ዝተበላሸወይ ናይ እዚኦም መርዚ ዘይኣተዎ ስፍራ የን ትኽክል ኩሎም እዞም ፓስተራት ዝበሃሉ ኣብዚ ክርስትና ኣብዚ ትግርኛ ዘለው ዘይምህርዎ ትምህርቲ ኢና ንምህር ዘለና ትኽክል እናፈለጡ ይኣምኑሉ ዋላ ኮይኖም ዘይምህሮ ስለምንታይ ይመስለካ ፈሪዮም ህዝቢ ከይብተኖም ፈሪሖም ስማ ንምንታይ በይነይ ዘይተርፍ ንምንታይ ብምሉእ ተበቂፁ ዘይከይ መንግስታዊ ትምህርቲ ክሳዕ ሞት ክምህር እየ ኣሜን ኣሜን ያ እቶም ሒደት ተረፍ ነቲ መንግስታዊ ትምህርቲ ዝሰምዑ ኣለው ዝእዘዛ ደቂ ኣንስትዮ ኣለው ኣለዋ ብሩኻት ያ ያ
تخكل انا يذكر ان حنت حارتي ابرنينغهام الله قدمي شو منت عمت كبابي رخيبه بعلت حداريا طعم زفكرم نعاسي من انت طوا مثلك بقى مس بيت السبع زعبيت ادبت زخنه السب كن غويتا دما خبني اش اتفلط حجي ابيت املاك تمصخلا تقول ببني من كم زقلع اتفلت ابزم اديس ابا زلو باستراي ايه بقى هيكو يا هيمانه غداي لوسي حلنا زيدوليو اقنطيطوا دحر حره معلتي رخيباتني كمر كله خوز تحقو ستو حقوس كنغرتاي كدني منفسات مليش ازوم حسوت ممهران ناي حسوت مرتو من خندي بكيل تركل نخندي سبات بلاشي نخنديو نخنديو وند حريف مليش تركل تغن كل عشر حوالي يا سلازي سلازي انتعيو سبيتي سعقرا بحرياوي مقول بيبقى ايو سبعي دما سعقرو كنوح اتبحرياوي فكدن سلازي تا سبيتي سعقرا تنوح مالت ايو سلازي كبرتا ايو كتسألوه يسكتن بخلاقنا كتقول باب اللوها مخنيات سبيتي كبرت سبعية ايا مقول بابي كبرت سبعية ايو تسعقرا دما خبرت رئيساي سلازي انتاي داحن ستمرتزي اندا عمقنا اندا عمقنا خناقتون دينا بزوح اقداس زخونا نقرات اللو زال علوه سنة مقوتات كلو حشمشم كنبولينا خناقو قوينا امين ومعالتقن كزي كي كدنا يمنحوي نعاقا حد يقلك اللو اختبار بقى طب من البات فهمتي اقداس اذا حطوا اذا حطوا اليوم رقمني هو هو اقداس مخنياته ابز خمزي يس ات از ترو جاد بلس يو اشر الى الله حدا اوكي خلي هو زمنه حست زمنه كم قال تاخا خوينو صحف قديفكا بحسابك خوينو طب قال لك اشر حوي قال عم لاخي تحكي اوكي يا بابا خالي خا شوت ذا وومن هاز كفر هير هير وايل براينج ات هوم ابل الله زيكا بيتا يبارك بروخ تصفى ها ابيتا تقول باب ناب املاح كتصلي خلا تاع صحفتي تاع تبل زلا بروخ حو كتصلي ويس كتنبه كلا سلزل زلو كتسلي زبل ناب املاخ ابروش كتقبر كلا سب كتسلي خلو ناب املاخ يزغر سمعنا لغا بروخ تسفاري خطبهان ماني زبل اقدا سيتا تحتو خط اوه كتسل بروخ تسفار اوه سلزي كتسلي خلا كنصر لكم كتسلي كلا تبل زلا ناب املاخ كتمس خلا اعتم زلا كتنبه خلاها القدمة من السبات وكيلة أي من أملاك وكيلة ناب السبات كتمتس خلاها ناب السبات كتزارب كلاها أب كل التين يا تبزار كتسألي ويس كتنبه كلاها حانت السمع أخوها مسكرنا تكنقرك بروح حو زي حو زحاتة تحته نعم أين سبيت النيرم زنببكو أنا حكي اللو ديم بيوات حجي أنوي كلو يخولي سبعي ناي حق تاريخي نون حجي أقل قالي سبعي كمزي باستر جي قال أقل قلتي حجي زي سرعة زي مقول باب بقى انفيد غيرون بقى وحيطوا من ديو سلزاب تزاقل قلو اللوخة توحيطوا مالك دحار سبيتو حمام حميمة مس حمامت نبوصوح عامت عبكن دي حكايم كيدا كتفوه سايك عالت حجي كتفوه سايك على تندحار حالة معالتي كميلو مسئيوه ايفلتني كمزو قويتا تزاري منه يكون نيلوه قن اوشتو سي هانيلوه كنسقل خلاناسي رئيس غس تقول ببيلوه انتاج اخوين كالا مالسي كابي مسئيدا زمر دحان تهلوه ما مالسي تهلوه تتقول ببك مونتاي انتاج والحان تزترفكسي يلنكو والحان تتهلوه مو دحان كومو قبريلوه Yeah.
ድሕርቶ ጎልቢ ባ ክትፅሊ ጀሚር ትፈልጥ ሓካይም ፈፂሞም ክፍውሶ ዘይከኣሉ ሕማማ ልክዕ እንዳተጎልበበት ክፅልዩ ምስጀመሮም ገዞም ተፈዊሰ ኣሜን ጎይታ ቶታሊ ፈዊሶ እዚ ምስክርነት ናቶም እግዚኣብሔር ሰማዕኹ። ስለዚ እንታይ መስለካ ኣምላኻዊ ስርዓት ክትገብር ከለካሲ ኣምላኻዊ ብለሲንግ ኣሎ። ኣሜን ያ ኣምላኻዊ ስርዓት ክትጥሕስ ከለካ መርገም ኣሎ። ትኽክል መርገም ኣሎ። ነዚኣ ሰብ እዚኣ ሕጂ እቲ ሕማም ብኡ ምክንያት ይመፅእዋ ክንብል ኣይንኽእል ኢና፣ ግን ብለሲንግ ኣምፅኢላ ሲምፕሊ ኣብ ውሽጡ ዝመፆ ከምኡ ኢልዋ ኖርማሊ እንታይ ኣለዎ እንታይ ሞ ይጎድለኪ ኢልዋ ኣይተካትዓን፣ ግን ዋላ ሓንቲ ተገበር ክሲ እንታይ ሞ ይጎድለኪ ኢልዋ ሕጂ ሪኢካቶ ኤሎጂካሊ ገለ ከምዚ ዶ ገለ ኢሉ ክትንትነና ኣይከኣለን። This is a simple but powerful testimony. Okay. ቃል ኣምላኽ ኤክሰርሳይዝ ግበሮ፣ ቃል ኣምላኽ ተዓዘዞ። ባይዘ ወይ ድሓር ክንርአ ኢና ጓል ኣንስተይቲ ክትጉልበብ ከላ ንዓዓ ጥራይ ኣይኮነን፣ እቲ ትገብሮ ምጉልባብ ወኪል እያ። ብዛዕባ ኣብቲ ውክልና ዝብል ክፍሊ ፅቡቅ ጌርና ክንገልፆ ኢና። ስለዚ ኢትስ ናት ጀስት ኣባውት ዘ ውመን። ብዛዕባ እታ ርእሳ ትጉልበብ ብዛዕባ ጥራይ ኣይኮነ። እዚ ወድሓኩም እግዚኣብሔር ይባርኽ። ኣምላኽ መስገን ብዙሓት ነዚ ትምህርቲ እዚ ክትእዘዞ ኢኹን ርግፀኛ እየ። ብለሲንግ ክመፅ እዩ ብኣኽን ምክንያት በረኸት ክመፅ እየ ክነግረክን። እዚ ቅዱስ ነገር እዩ፣ ኣምላኻዊ ነገር ሓቂ ኣሸርሐ ወይ መብዛሕትና ብትምህርቲ ኢና ተጋጊና ነርና። ባህሊ ስለዝተኸተሉ ዝነበሩ ሰብ ቆረንጠስ እዩ ጳውሎስ ክዕገርግሩ ኢሉ ኣዚዙ ኢሎምና ያ ትኽክል ሰማሕወ ትምህርቲ የጋጊ እዩ። ከምኡ ስለዝኾነ ዩ ጳውሎስ ንጢሞቴዎስ ንርእስኻን ንትምህርትኻን ተጠንቀቕ እዩ ሓቂ ያ ንርእስኻን ንትምህርትኻን ተጠንቀቕ። እዚ ሕጂ እውን ሕፀር ኣቢልና ክንነግረኩም እዚ መንግስታዊ ትምህርቲ ዚስ ኢዝ ኪንግደም ቲች ኣሜን። መንግስታዊ ትምህርቲ ዝካታዕ ወላ ምስኡ ዲስካስ ክንገብር ግዜ የብልና። ቶም ዝእዘዙ ክእዘዙ እዮም፣ እቲ ዝከራኸር ይከራኸር። ንሕና ግን ኣዚ ትምህርቲ እዚ ክንመሮ እዩ። ኣሜን። ዓብዪ መንፈሳዊ መልእኽቲ ኣሎ ንዝመፅእ መጎታይ። ዊ ኣር ሬዲ መልሲ ክንብ መፅሓፍ ቅዱሳዊ መልሲ ክንብ ድልዋት እዩ ይብለኩም ኣለኹ። ነዚ መልእኽቲ እዚ ደጊምኩም ስምዕዎ ኣይምጉትዎን ፍፁም። እዚ ዘፍርስ ወላ ሓንቲ ኣየምፅን እዩ። ብዛዕባ ምጉልባብ ደቂ ኣንስትዮ ተፍሪሶሞ ነቲ ስርዓት ድራር ጎይታ እውን የፍርሱ ብማዕረ ሂቦታዋ ሰባት እዮም መቃቂሎም፣ ሰባት እዮም ምዕራፍ ገይሮም፣ ሰባት እዮም ጥቕስታት ገይሮም። ሃዋርያዊ ትምህርቲ እዩ ምሂሩ ንዝቀረበሉ ሕቶታት ሃዋርያዊ መልሲ እዩ። ሃዋርያዊ መልሲ ድማ ንኩሉ ግዜ ያ ታንክዩ ይምን ሓወ ወልካም ሓወ የለናይ ዝኾነ ሕቶታት የለን መስለን ዘይሰገርኮ ሰገርኮቲ ዘይኮይኑ ፅቡ እዎ ዋላ ኣነ ውናይ ርእኒየ ዘለኹ ዝተኸወለቲ ዘይኮይኑ የለን ዝሓለፈና ገለተ ዘይኮይኑዎ ድሓን ዝኾነ ማለትሲ ብቕንዕና ዝሓተካ እኳ ፀገም ኣይኮነ ዝከራኸረካ ይቲ ነቲ ትምህርቲ ብምክንያት ኣቢሉ ድነፅጎ ቃል ኣምላኽ ኣይኮነን ኢሉ ስርዓት መለኮታዊ ስርዓት ኣይኮነን እዩ ዝከራኸረካ እዩ ግዜ ደይ ንህብ እምበር ነቶም ብቕንዕና ክርድኡ ዝኽእሉ ሲ ዋላ ኣብ መሰንጀር ክፅሑፍልና ክእል እዮም ዋላ ሓንቲ ፀገም ኣይኮነን ክፅሑፍልና ትኽእል ኢኹም ሕቶታት ዋላ ኣብ ዝመፅእ እውን ኣብ ዝጣዕመስ ክንምልሶ ንኽእል ኢና። ከምኡ ክትገብሩ ትኽእል ኢኹም ቅዱሳን። እግዚኣብሔር ኣምላኽ ይባርኽኩም። ባራሸር ሓወይ እግዚኣብሔር ኣምላኽ ይባርኽካ። ክፅሊ ንእሽተይ ድሕሪ ንውድእ ማለት እዩ። ጎይታ ነመስግነካ ኣሎና ስለ ምሕረትካ ስለ ፍቅርካ ኣዚና ነመስግነካ። ኣብ ዘመናውን እግዚኣብሔር ኣቦይ ንስኻ ስለዝሰርሕ ዘለካ ኣዚና ነመስግነካ ኣሎና። ብየሱስም እግዚኣብሔር ኣቦይ እዚ መለኮታዊ ስርዓትካ እዚ ኣብ ነብሲ ወከፍ ገዛ ኣትዩ እግዚኣብሔር ኣቦይ ክልውጥ ክፍውስ
እግዚአብሔር አቦና ባኻ ንጽልይ ኣለና ናትካ ስርዓት ስለ ዝኾነ ናይ ሰብ ዘረባ ናይ ሰብ ናይ ደቂ ሰባት ባህሊ ስለ ዘይኮነ ናትካ ስርዓት ስለ ዝኾነ ጎይታ ብሽም የሱስ ንስኻ ክተግሃሉ እዚ ዝተምሃረ ትምህርቲ ኩሉ እግዚኣብሔር ኣቦይ ኣብ ነብሱ ከፍ ሕዋትና እግዚኣብሔር ኣቦይ ክበፅሕ እግዚኣብሔር ኣቦይ ክልውጥ ናባኻ ንፅልይ ጎይታ ናይ ዘለኣለም ኣቦይ ነቲ ንስኻ ዝምኽርከዮ ምኽሪ ዝእዘዛ ኣብ ዘመን ስለ ዘለዋካ ድማ ኣዝና ንመስግነካ ኣለና ክብሪ ንዓኻ ንበይንካ ይኹን ስለ ኣሸርሓ ወይ ስለ ርእሰ የመስግነካ ብየሱስ ክርስቶስ ኩሉ ክብሪ ንዓኻ ንበይንካ ይኹን ኣሜን። እግዚኣብሔር ኣምላኽ ይባርኩም ቅዱሳን ኣሸርሓዊ እግዚኣብሔር ይባርኽካ ደቃ ወይታ ረዲእና ወዲእና ኣለና እግዚኣብሔር ይባርኽ ታንኪ ምን ሓወይ ተባረኽ ስኻውን ወይታ ይባርካ ኣሜን። ተባረኹ ቅዱሳን ኣሜን። ኣሸርሓዊ ዝረር ዝበለ ዘረባ ሓደሓደ ግዜ የድሊ ነቲ መንግስታዊ ትምህርቲ ትፃረር መጎተ ክመፅ ከሎ ተሪር መልሲ የድሊ። ስለዚ ኣይትፅልዎ ይኹም ምስተረፈ ነቲ ሙሉእ ግዜ ዝመሃርናዮ ሙሉእ ትምህርቲ ንዕኡ ስምዕዎ ብኡ ከዓ ተባረኹ ንዕኡ ተዓዘዝዎ ንዓና ኢልኩም ኣይኮንኩም ትእዘዙ ንዓና ኢልክን ኣይኮንክን ደቂ ኣንስትዮ ነዚ ትገብሮኦ ንጎይታ ኢልክን ከምቲ ንምድሓንክን ብዛዕባ ምድሓን ንዛረብ ጥቕስታት ኣዝኽን ትጥንቀቃሉ ነቲ ስርዓት ኣምላኽ ነቲ መለኮታዊ ስርዓታት ከዓ ተጠንቀቃሉ ጎይታ የሱስ ክርስቶስ ነቲ ምግባር ነቲ ከዓ ዘይምሕዳል ነቲ ምግባር ነቲ ከዓ ዘይምሕዳል እዚ ሓድሽ ኪዳነዊ ትምህርቲ ነቲ ትገብር ነቲ ከዓ ይተሓድጉ ብዛዕባ እቲ ውሽጣዊ ነገር ኣተኩርና ብዛዕባ ውሽጣዊ ምልዋጥ ውሽጣዊ ለውጢ ኣተኩርና ንምህር ብዛዕባ ደጋዊ ስርዓት ኣምላኽ ድማ ኣተኩርና ንምህር ብስርዓት ተመላለሱ ኢሉ ኣብ ተሰሎንቄ ንፁር መልእኽቲ ኢና ኣንቢብና ከይድኩም ኣንብቦ ነቶም ብስርዓት ዘይመላለሱ ምልክት ግበሩሎም ኢሉ ብምንታይ ዘይመላለሱ ብስርዓት ዘይመላለሱ እሞ ብስርዓት ዘይመላለሱ ኢልዎም ዘሎ እንታይ ኢሉ ደጋዊ ኳይ ውስጡ ዝተለወጠ ህዝቢ ብደጊኡ ድማ ብስርዓት እዩ ዝመላለስ ኣይትነፃፅሎን ኢኻ ኣይትነፃፅሎን ኢኻ ሓሰውቲ ጥራይ እዮም ናይ ውሽጢ ተገዳስ እምበር ናይ ደጊ ኣይኮነን ዝብሉ እዚኦም ሓሰውቲ እዮም እዚኦም ነቲ ትምህርቲ ክርስትና ዘይሚዛናውነት ዝህብ እዩ ንሕና ግና ክልቲኡ ንምር ንኣብነ እዞም ናይ ሓሶት መምሃራን ኣብ ኤፌሶን ሓደ ምዕራፍ ክልተ ምዕራፍ ሰለስተ ጥራይ እዮም ዘኽሩሩ ብክርስቶስ ያው ኢኻ ብክርስቶስ ከምዚ ኢኻ ብክርስቶስ እዚ ኢኻ ብክርስቶስ ተቐዲስካ ኢኻ እወ ግን ኢሉ ተሃዋርያ ከምቲ ተፀዋዕኹሞ ፅዋዓ ከምኡ ንዕኡ ዝበቅዕ ክትመላለሱ ኢልዎ። ስለዚ ምዕራፍ ኣርባዕተ ኤፌሶን ምዕራፍ ሽዱሽተ ኤፌሶን ምዕራፍ ሓሙሽተ ኤፌሶን ብዛዕባ እንታይ ይዛረብ ይምንሖ ብዛዕባ ምምልላስ ብዛዕባ ምምልላስ ምምልላስ ድማ ደጋዊ ትውስጣዊ ብደገ ማኒፌስት ይገብር ተመላለስ ከም ደቂ ብርሃን ኮይንኩም ተመላለሱ ብፍቅሪ ተመላለሱ ነቲ ሓድነት እቲ ኣከለሺ ኣምላኽ ዝዕቅብ ሂወት ሒዝኩም ተመላለሱ ይብል ተሃዋር ብጥበብ ተመላለሱ ይብል ብምእዛዝ ተመላለሱ እተነንስን ሰብዑተን ይተኣዘዛ ምምልላስ ዩ ምምልላስ እዩ ስለዚ ኣይትነፃፀሎን ኢኻ ዝተነፃፀለ ትምህርቲ ንየበሎ እቲ ምሉእ ሓቂ ኣምላኽ ክልተ ገፂ እዩ ዘለዎ ሳንቲም ሕጋዊት ሳንቲም ክልተ ገፂ እዩ ዘለዎ ንክልቲኡ ኣይትነፃፀሎን ኢኻ ሰፓሬት ኣይትገብሮን ኢኻ እቲ ትሩዝ እቲ ምሉእ ሓቂ ኣምላኽ ኣይነፃፀልን እዩ። ኣምላኽ ይባርኩም። ኣሜን። ሰላም መሸት። ኣሜን ኣሜን ኣሜን። ብሩኽ ተስፋ ሓቲት ኣሎ መሊሰሉ እንደ ዋ መሊስካ ኣለኹ ናይ ቅድም እያ ናይ ቅድም እያ ከም ትብል ዘላ ፍሮወይኒ ድያ ናይ ኣንተ ወይ በቃ መወዲእና ኣለና ብሩኻ ትክባት ያ ተባረኹ ታንኪ ምን ሓወይ ጎይታ ይባር ኣሜን ኣሜን ኣሸር ሓወይ